ሰላም ኣብ ኩሉ ኩርናዓት ዓለም እትርከቡ ክቡራትን ክቡራንን ተዓዘብትና፣ ከመይ ኣለኹም? ኣብ ዘለኹሞ ሰላም ክትህልዉ እንዳተመነኹ፣ ርሑስ በዓል ክገብረልኩም ካብ ልበይ ይምነ። ሎሚ ድማ ለጀንድ ዝኾነ ኣርቲስትና ግርማይ ኣብርሃም ሒዘልኩም መፂአ ኣለኹ። ክሳብ ፍጻሜ መደብና ምሳና ሓቢርኩም ክትጸንሑ ብኽብሪ ይዕድመኩም። ሰናይ ምክትታል። ግርማይ ዓይነይ፣ እንኳዕ ብደሓን መጻኻ። እንኳዕ ደሓን ጽናሕኪ ዲኺ ክብለኪ፣ እንኳዕ ገጽ ንገጽ ኣራኸበና። ኣሜን። ናይ ብሓቂ ክቡር ግዜኻ ክትህበኒ ክተማቕለኒ ስለ ዝመጻኻ ብሽም ተዓዘብቲ ኣዝየ ከመስግነካ ይደሊ በዚ ኣጋጣሚ። ኣነ ክብረት ኣዝየ ይሃበኒ። ደመስግነኪ። ካብ ኩሉ ስራሓትካ ጨዋዊ። ዝዓደምክኒ። ከማን ደልየ ነይረ እየ፣ ካብ ነዊሕ ሓስባ ነይረ እየ እዚኣ። ሕጂ ተመስገን፣ የቐንየለይ ከዓ ክብረት ሃበለይ። ሕጂ ንእሽተይ ብባክግራውንድኻ እሞ ክንጅምር። ሽዑ ኩሉ እንዳረኻኸብናዮ ክንከይድ። መን እዩ ግርማይ ኣብርሃም? ስነ ጥበበኛ ግርማይ ኣብርሃም መን እዩ? ካብ ድሕረ ባይታኻ ጀሚርና እስኪ ክነዕልል። ግዜ ቁልዕነትካ ብኸመይ ትዝክሮ? ኣተዓባብያይ እኮ ኣብ ኣስመራ እየ ተወሊደ ዓብየ። ኣብ 1977 ኣብ ሓዝሓዝ ካምቦ ቸንትሮ ዝበሃል ካምቦ ፖሊስ ኣብኡ እየ ተወሊደ። ኣብኡ ከዓ ዓብየ ክሳብ ወዲ 18 ዓመት ዝኸውንሲ፣ ክሳብ ዝጉብዝ ኣብኡ እየ ነይረ ማለት እዩ። ሕጂ እቲ ዝበዝሐ ዝኽረይ ኣብኡ እዩ፣ እቲ ናይ ቁልዕነት ወይ ድማ እቲ ናይ ንእስነት ዝኽረይ ክብል እኽእል። ድሓር ግን ክሳብዚ ቀረባ እዋን ናብ ዓዲ ሰጉዶ ምስ ገዓዝና ዳርጋ 30 ዓመት ኮይኑ ማለት እዩ። ነዚ ይመስል። እቲ ትምህርተይ ከዓ ኣብ ኣስመራ እየ ተማሂረ። ኣብ ማይተመናይ ይመሃር ነይረ፣ ኣግኣዝያን ይመሃር ነይረ፣ ባርካ እውን ተማሂረ ካልኣይ ደረጃ። ድሓር ናብ 10ይ ክፍሊ ቅድሚ ምስጋረይ ድማ ኣብ ቤት ትምህርቲ ስነ ኪነት ኣስመራ ብድራፍቲንግ ወይ ከዓ ንድፊ ብዲፕሎም ወዲአ። ኦኬ። ሽዑ መሕለፊ ማትሪክ ስለ ዝረኸብኩ ናብ ዩኒቨርሲቲ ኣስመራ ብጋዜጠኝነት፣ ጆርናሊዝም ኤንድ ማስ ኮሚኒኬሽን ኢና ንብሎ። ጋዜጠኝነትን እንታይ ኢና ክንብሎ፣ እቲ መራኸቢ ሓፋሽ ዲና ክንብሎ? ብኸምኡ ብቀዳማይ ዲግሪ ወዲኤ፣ ን2 ዓመት ዝኸውን ኣብ ሳዋ መምህር ኮይነ ሰሪሐ ነይረ። ብቐንዱ ግን ምስቲ ሞያይ ብዝተኣሳሰር ንንውሕ ዝበለ ዓመታት ዝሰራሕኩሉ ጋዜጠኝነት እዩ። ኣብ ሬድዮ ዛራ ነይረ ብገለ እዋን፣ ድሓር ኣብ ድምፂ ሓፋሽ ድማ ከም ጋዜጠኛ ኮይነ ንነዊሕ ዓመታት ሰሪሐ። ኣብዚ እዋን እዚ ኣብ ህዝባዊ ርክባት ናይ ሃኮስ እሰርሕ ኣለኹ። ብጣዕሚ ጽቡቕ። ዓቢ ዝኾነ ፋውንዴሽን መሰረት ይብሎ ኣነ ብውልቀይ ክሪኦ ከለኹ። ሕጂ ካብዚ ናይ ጋዜጠኝነት ሞያ ናብ ናይ ግጥሚ ዓለም ብኸመይ ኢኻ መጺኻ? እንታይ ደሪኸካ ናብቲ ናይ ግጥሚ ነገር ወይ ናይ መጀመርታ ግዜያትካ ኣብ ግጥሚ ከመይ ፈሊሙ? ሕጂ ኣብ ገሊኡ እኮ ሓቂ ሓሽ ክትዝክሮ ቁሩብ ቤን መጺኡሲ ብንጹር መልሲ ክትረኽበሉ ኣጸጋሚ እዩ። ምኽንያቱ ኩሉ ግዜ ኣብ ህይወትሲ እቲ ዝጸልወና ነገራት ኣይነስተብህለሉን ኢና። ብዘይርድኣና መገዲ ኣብ ውሽጥና ይኣቱ። ገለ ከምዚ ዕንኩር ዝበለ ፍጻሜታት ጥራይ ኢኻ ክትዝክር እትኽእል። ሕጂ ኣነ ሓደ ካብቲ ዝዝከረኒ ገብረሂወት ኣብርሃም ዝበሃል ዓቢ ሓወይ ኣርቲስት ነይሩ። ኣብ ማትኣ ናይ ድሕሪ ናጽነት ኣብኡ ከም ተዋሳኣይ፣ ከም ዳይሬክተር፣ ከም ደራሲ ኮይኑ እውን ይሰርሕ ስለ ዝነበረ፣ ቀደም ተምሃራይ ከለኹ ናይ መባእታ ተምሃራይ ኣብ ኣግኣዝያን ግጥሚ ምጽኡ ክብሉና ከለዉስ ናቱ ግጥሚ ሒዘ ክኸይድ ይዝከረኒ። እዚታት ናቱ ጽልዋታት ክህልዎ ይኽእል እዩ። ኣብ ድሕሪ ናጽነት ከኣ ከምዚ ጋዜጣ ምንባብ፣ ሬድዮ ምስማዕ ሲ ኣየቋርጽን እየ ነይረ። ጋዜጣ ኩሉ ግዜ ኣቦይ እዮም ሒዝለይ ይመጽእ ነይሩ ንገዛ። ስለዚ እግረ መገዱ እቲ ናይ ጋዜጠኝነት፣ ብኡ ኣቢሉ ድማ እቲ ናይ ስነ ጥበብ ነገራት ካብኡ ዝወረስክዎ ኮይኑ ይስምዓኒ። ካልእ ዘይርስዓ ሓንቲ ኣጋጣሚ ግን፣ እዋን ሪፈረንደም ኣብ ዝነበረሉ እዋን፣ ኣነ ሻምናይ ክፍሊ ነይረ መስለ እንተዘይተጋግየ፣ ሓንቲ ግጥሚ ፈቲነ፣ ነቲ እዋን እቲ እትገልጽ ግጥሚ። ሽዑ ኣቦይ ሃየ እናበለ ክሕግዘኒ ከሎ ይዝከረኒ። ነታ ግጥሚ ጽሒፈ፣ እንዳ ዜና ኣብዚ ሕጂ ኢሚግሬሽን ዘሎ ቦታ ኣብኡ እዩ ነይሩ። ወላ ሓንቲ ከኣ ስለ ደይፈልጥ ነታ ግጥሚ ሒዘያ ኣብ ሳንዱቕ ርእይቶ እትያ። ኣብ ሳንዱቕ ርእይቶ እትያ። ድሓር እዩ ዝርድኣኒ። ድሓር ሬድዮ ወሊዐ ፍጭም ተበልካስ ፍጭም ትመስክር ኮይኑ። ግጥሚ ኣይተነበትን። ግን እዚ ይዝክሮ። ድሓር ጸኒሕና ግን ኣብ ካልኣይ ደረጃ ቤት ትምህርቲ ባርካ ምስ ኣተኹ፣ ናይ ስነ ጥበብ ጉጅለ ነይርና። ማማኺ እውን ዝነበረቶ ማለት እዩ፣ ሰናይት ሓጎስ፣ ኣብኡ ከዓ ንነጥፍ ስለ ዝነበርና ብኡ ጌርና ቀፂልናዮ። ኣብኡሲ እቲ ዝንባለና ከነተግብር ወይ ድማ ክንለማመዶ ባይታ ተጣጢሑልና ቤት ትምህርቲ ባርካሲ ኣብኡ ዓቢና ማለት እዩ። ብድሕሪ ከምኡ እናበለ ቤት ትምህርቲ ስነ ኪነት ኣስመራ፣ ኣብ ዩኒቨርሲቲ፣ ድሓር ዳርጋ ኣካል መዓልታዊ ህይወትካ ይኸውን። ይኸውን ማለት እዩ። እዛ ናይ ማማ ነገር ምስ ዘከርካለይ ናይ ቤት ትምህርቲ ባርካስ ሓንቲ ኩሉ ግዜ ተዕልለኒ ዕላል ዘኪረ። ሓደ ግዜ እዩ ኣብ መድረኽ ግጥሚ እንዳንበብካ ከለኻ፣ እታ ግጥሚ እንታይ እያ ነይራ፣ ብዛዕባ እንታይ እያ ነይራ ከተዕልለኒ ኢኻ ሕጂ። ኢሞሽናል ኮይና ማማ ጫጭ ኢላ ዝበኸየትሉ ግዜ ነይሩ። ብዛዕባ እንታይ እያ ነይራ እታ ግጥሚ? ምስ ሰኑ ኣብ ሓደ ጉጅለ ኢና ነይርና። ሕጂ ዓንተወይ በዚ ኣጋጣሚ ይሓስብ ነይረ። ሰኑስ ብሓንሳብ መምሃርቲ ከለናስ ሰናይት ወሊዳ፣ ጓላ ከዓ ተመሪቓ ኣብ ዝለዓለ ደረጃ ትምህርቲ በፂሓ፣ ጋዜጠኛ ኮይና ተመሊሳ ንግርማይ ነቲ መማህርቲ ናይ ሰናይት ዝነበረ ቃለ መሕትት ክትገብረሉስ ምሽ ኣይመጻልካን እዩ። ሕጂ ሓደ ሓደ እዋን ህይወት ናበይ ገጻ ትመርሓካ ኣይንፈልጥን ኢና። ሕጂ እውን ከምኡ ኢና ንነብር ዘለና ማለት እዩ። ናብ ሕቶኺ ክምለስ፣ ኣብ ቤት ትምህርቲ ባርካ ከምዚ ዝበልኩኺ ጉጅለ ስነ ጥበብ ስለ ዝነበርና፣ ሰናይት ከዓ ካብቶም ፍሩያት ተዋሳእቲ ወይ ድማ ኣባላት ናይታ ጉጅለ እያ ነይራ። በዓል ንሕና እኮ ድቕቕ ንብል ነይርና ንኸውን ኢና ምስ በዓል ሰናይት ክንተኣሳሰር ከለና። ግን ናይ ሬድዮ ውድድር ነይሩ ዝከረኒ። ናይ ሬድዮ ውድድር ኣብ መንጎ ኣብያተ ትምህርቲ ካልኣይ ደረጃ ናይ ኣስመራ ውድድራት ነይሩ። ሽዑ እቲ ግጥሚ ገጢመዮ። መቓብርካ ይቕሰን ሳብ መዓርከይ ገለ ትብል ግጥሚ ነይራ። ኣብ ስቱድዮ ኮይነ የንብባ ነይረ። ድሓር ካብቲ ስቱድዮ ውፅእ ምስ በልኩ ሰኑ በቃ ፊቕ ኢላ ክትበኪ ጸኒሓትኒ። ሕጂ ገሪምኒ፣ ዋላ ንዓይሲ ገሪምኒ። ክሳብ ክንድዚ ስምዒታዊ ጽልዋ ከሕድር ዝኽእል ግጥሚ ገጢመ ኢለሲ፣ ዋላ ንዓይ እቲ ግብረ መልሲ ናይ ሰናይት ዋላ እኳ ብኽያት ባህ ዘይብል እንተኾነ፣ ገለ ሓበንስ ፈጢርለይ ይኸውን ኢለ እየ ዝሓስብ። በዚ እየ ዝዝክራ ንሰኑ ዝያዳ ማለት እዩ። ብጣዕሚ ኢና ንፈትዎ ግጥምታትካ። ካብ ማማ ጀሚርካ፣ ካብ ሽዑ ጀሚራ ስጋብ ሰዓት እዚ ኣዚና ኢና ነስተማቕሮ። ሓንሳብ ሓንሳብ ልቺ ትኸደሉ ግዜያት ምሽ ኣሎ፣ ብገዛ ኮፍ ኢልካ ቡን እናሰተኻ ከለኻ ኣይትኣምነንን ትኸውን፣ ደጋንን ደለኹ ክመስለካ እዩ ፐርኬ፣ ግን ሓቂ እየ ዝዛረብ ዘለኹ። ካብዚ መጽሓፍትኻ ግጥሚ እንዳምጻኹ የንብበለን። ትሰሓቐሉ ክርትም ኢልና ንስሓቕ፣ ኣብቲ ድመሃሮ ከዓ ንመሃር። ቀለልቲ እዮም ዝመስሉ እቶም ኣባህላታት፣ ግን ዓሚቑ ትሕዝቶን ዓሚቕ ፍልስፍናዊ መልእኽትን ኣብ ልቢ ሰብ ከዓ ዝሓድር ነገር እዩ ዘለዎም። ኮይኖም ስምዑን ኣነ እንድዒ ይፈላለ እንዲዩ ከዓ እቲ ስታይል ናይ ግጥሚ። ካልኦት ዓይነት ግጥምታት ብዙሕ ስውያ ንግግር ዘካተቱ ርዝን ዝበለ ኣባህላ ተጠቂሞም ዓበይቲ መልእኽትታት ዘሕልፉ ኣለዉ። እዞም ናትካ ከዓኒ ቅኑዕ ዝኾነ ኣጠቓቕማ ስዋስው ተጠቂምካስ ብቕልል ዝበለ ኣገላልጻ ሓንሳብ ሓንሳብ እቶም ቃላት ዋላ ድዋል ክስታይ ከማን ሃርሙ እዮም። ኣፍኲስካን ኣጥቢቕካን ብምድማጽካሲ በበይኑ ትርጉም ድህቡ ኮይኖምስ ክልቲኦም ግን the same ዓይነት ሚኒንግ ድህቡ ግዜያት ኣለዉ። ክመጸካ እየ ኣበይ ከምኡ ከም ዝተስተውዓልኩ። ግን ቀለልቲ ይመስሉ ምሽ፣ ግን ምስ ህይወትና ዝተኣሳሰሩ ኮይኖም ይስምዑና። And then we will feel so attached with them. Emotionally ሲ ብጣዕሚ attached ንኸውን ምስኦም። ሽዑ ወላ ቃል ብቃሉ ኣይንውጻዮ እቲ ሪትም ግን፣ እቲ ራይም ግን እዝከሩኻ። ኣነ ዝከሩኒ ብዙሕ ግዜ እዮም ዝዝከሩኒ። ሽዑ ገለ ነገር ክትዛረብ ቃላት ኣብ ድሓጽረካ ግዜ ንሶም ዝከሩኻ። I wish ሸምዲደያ ተዝኸውን ነይረ። ግን እብላ እየ ሕጂ ንማማ። ቃል ብቃል ኣይዝክረልክን እንዴ፣ ትሕዝቶኣ ግን ከምዚኣ፣ ከምዚኣ፣ ከምዚኣ። ገለ ኢለ ደዕላ ግዜያት ኣሎ። ኔክስት ታይም ከዓ ከምኡ እናበልካ ተብሎም። ሕጂ ካበይ ኢኻ ኣምጺኻዮም እዚኦም ከምዚኦም ዓይነት ስታይል? ብፍላይ ከዓ ምስ ህይወትና ዝተኣሳሰሩ ዝኾኑ ካብ ብኸመይ ከምዚ ዓይነት ስታይል ትፈቱ? ፈለማ የቐንየለይ። ኣብ ገዛኹም ተኣኪብኩም ግጥመይ እንድሕር ተንብቡ ኮንኩም፣ ኣዚና ኢና ንፈትዎ። ኣዝየ ዕድለኛ እየ ናይ ብሓቂ። ብዙሕ እዋን እንታይ እየ ድብል ኣነ፣ እዚ ግጥሚሲ፣ ብፍላይ እዚ ናይ ግጥሚ መጽሓፍ የሕቲምካ ክትዝርግሕ እንከለኻ፣ ውሑዳት እዮም እቶም ኣስተማቐርትኻ። ካብኡ ናብኡ ኸዓ ኣዝዮም ውሑዳት ከኣ ኣለዉ ኸዓ መጺኦም የዕልሉኻ፣ መስመር ብመስመር፣ ነግሒ ብነግሒ የዕልሉኻ። ገሊኡ ምስ ገለ ኣጋጣሚታት ምስ ህይወቶም የተኣሳስርዎ፣ ብሓባር ኮይኖም እውን ኣብ ገለ ኣጋጣሚታት ከም ዘንብብዎ ክነግሩኻ ከለዉ ደስ ይብለካ። እሱ እዩ እቲ ጻማ ናይቲ ጸሓፋይ ወይ ናይቲ ገጣማይ። ናብ ሕቶኺ ክምለስ፣ ከመይ ኢሉ መጻልካ ገለ? ኣነ ኮነ ኢለ ከምዚ ከቕልሎ ኣለኒ፣ ከኽብዶ ኣለኒ እናበልኩ ዝሓስበሉ ነገራት ክሕስበልካ ኣይደልን እየ። ከምዚ ኮነ ኢለ ከቕልሎ ወይ ድማ ኮነ ኢለ ከኽብዶ ገለ ኢለ ዝሓስበሉ ነገራት ሲ የብለይን። ከም ዝኾነ ተዛራባይ ቋንቋ ትግርኛ ነቲ ቋንቋ ኣብ መዓልታዊ ህይወተይ ይዛረበሉ እየ። ብርግጽ ወዲ ከተማ እየ። ቋንቋይ ከዓ ካብኡ ናብኡ ናይ ወዲ ከተማ ቋንቋ ክኸውን ጽቡይ ኮይኑ ይስምዓኒ። እወ። ተደይ ኮይኑ ከምዚ ከኽብዶ ኢለ ገለ ከምዚ እቲ ክብሎ ዝግብኣኒ እንድሕር ኢለዮ ሲ ምስ ውሽጠይ ከዓ ቁኑዕ ክሳብ ክኸውን ዝፍትን ክጽሕፍ ጥራይ እዩ ዘለኒ። እወ። ከምኡ ኮይኑ ይስምዓኒ። እወ። ተደይ ኮይኑ ከምዚ ተመራሚረ ከቕልሎ ኢለ ብከምዚ ስታይል ተገበርኩ ሕሸኒ ገለ ኢለ ክሳብ ክንድኡስ ዝኸድኩ ኮይኑ ኣይስምዓኒ። እወ። እቲ ምቕላልዎም ከዓኒ ቀለልቲ እዮም ማለተይ፣ እቲ በሃህላ እዩ ቀሊል። ሰብሲ እወ። ክርድኦ ይኽእል፣ ዋላ ንእሽተይ ቆልዓ ኣንቢብዎስ ክርድኦ ይኽእል፣ ዓቢ ሰብ ኣንቢብዎ ክርድኦ ይኽእል። በብናቶም ምስትምቓር ዓቕሚ ከዓኒ ጦብላሕታ የሕድረሎም ማለት እዩ። ተረዲኤኪ። ገሊኡ ኣይርዳእካኒ እኮ፣ ገሊኡ ኤክስፕሬሽንስ ኣይርዳእካኒ። ከመይ ኢሉ መጻልካ? ራንደም መጽእ። እወ፣ ገለ ሓሳብ ትሓስብ እሞ ድሓር ፒሮን ወረቐትን ኣዋዲድካ እናጸሓፍካ እንከለኻ ገሊ ኣበሃህላታት ሲ ካበይ መጽእ ኣይትፈልጦን ኢኻ። ካበይ መጽእ ኣይትፈልጦን ኢኻ። ፍሎ ገብር ሕጂ ከምቲ ዝበሃል ኣብ ገሊኡ ንሕና መሳርሒ እንዲና፣ ናይ ዘይንፈልጦ ወላ ንፈልጦ ክኸውን ይኽእል እዩ። ናይ ገለ ልዕሌና ዘሎ መሳርሒ ስኒ ንሕና መሳርሒ ኢና። ስለዚ እቲ ኤክስፕሬሽን ከመይ ኢሉ መጺኡ ገለ ኣይትፈልጦን ኢኻ። ይመጻካ፣ ግጥሚ መጺኒ ኢና ንብል፣ ሓሳብ መጺኒ ገለ ንብል። ምናልባሽ ከምዚ የጋንኖ ከይህሉ ፒሮን ወረቐትን እንድሕር ኣላጊብካሲ ሓሳባት ክመጻካ፣ እሞ ድማ እንድሕር እቲ ናይ ውሽጢ ናይ ብሓቂ ብውሽጥኻ እንድሕር ዝስምዓካ ኣሎስ ክመጻልካ ዘሎ ተኽእሎ ልዑል ኮይኑ ይስምዓኒ። ልዑል እዩ። ከምዚ ብካልኩሌሽን ገለ ዝመጽእ ኮይኑ ኣይስምዓኒ። ነቲ ስምዒትካ ናጻ ትገድፎ፣ ባዕሉ ፍሎው ገብር። ከምኡ ኮይኑ ይስምዓኒ። ኣብ ገሊኡ እሱ ኢኻ እቲ ዝበለጸ ኮይኑ ይስምዓኒ። እወ። ኣብ መጽሓፍካ፣ ኣብዛ ርቀትካ ዓጣን ትብል መጽሓፍካ፣ ኣብ መቕድም ደንበብክዎ ትሕዝቶ ኣሎ። ኣዝዩ ናይ ትሕትና መንፈስ ከም ዘለካ ካብኡ እዩ ተረዲእኒ። ዓቢ ትምህርቲ ከዓ ኮይኑኒ ብውልቀይ ማለት እዩ። ኣብቲ መእተዊ እንታይ እዩ ድብል? ትምልአለይ ካ ደሓን ንስኻ ሓሳባትካ ስለ ዝኾነ። ምናልባት እቲ ናተይ፣ ናትካ፣ ናትኩም ድመስለና ነገር ሲ ዘይናትና ክኸውን ይኽእል እዩ። ከምዛ ትዝምር ዘላ ዑፍ ካበይ ኣምጺኣቶ እዚ ዜማ፣ ካበይ ደሪሳቶ እዚ ግጥሚ ዘይንሓታ፣ ስቕ ኢላ ግን ትዝምር። ስራሓተይ ከዓ ካባይ ምስ ወጹስ ናተይ ኣይኮኑን፣ ናይ ህዝቢ እዮም። ገለ ገለ ዝብል ኣዝዩ ዓሚቕ ትሕዝቶ ዘለዎ ከምኡ ተዝኾነለይ ሲ፣ ናይ ትሕትና፣ መን ክህበኒ እየ ዝብል። እታ ዑፍ እዝጊ ከም ዝሃባ፣ ተፈጥሮ ከም ዝሃባ ጩቕጩቕ እያ ትብል፣ ትዝምር። ንኣና ከዓ ባህ ተብለና። ከምኡ ዓይነት ገጣማይ ተዝኸውን መን ምሃበኒ እየ ዝብል። ኣብቲ ደረጃ በጺሐ ኣይበልኩን። ካበይ ከምጺኻዮ እዚ ከምዚ ዓይነት ናይ ትሕትና ባህሪ? ማለት ፍሉይ እዩ። ናተይ ስራሕ ምስ ሰራሕኮስ ናተይ ኣይኮነን፣ ናይ ህዝቢ እዩ፣ ህዝቢ ድሌቱ እዩ ይበሎ። ተስፋ ገብር ከዓ ሰብ ብክስታይ ክርድአለይ፣ ግን ኣነ መውፅእቲ ሃነይ እየ ተጠቂመሉ። ሰብ ግን ብፍቕሪ ክርድአለይ ተስፋ ገብር። ኤክስትሪም ናይ ትሕትና ትምህርቲ ኣለዎ ንዓይ። ካበይ ከምጺኻዮ? ማለት ብካብ ምንታይ እዩ it's not common። ሕጂ ትሕትና ኮይኑ እንድሕር ተሰሚዕኪ ናትኪ ንባብ እዩ። ኣነ እንታይ ዝገብር፣ እዚ መረዳእተይ ኣብቲ መጽሓፍ ኣስፊረ ዘለኹ። ሰባት ከዓ ካብቲ መረዳእተይ ተበጊሶም ንዓይ ክገልጹኒ ይኽእሉ ይኾኑ፣ ኣይፍለጥን ማለት እዩ። ሕጂ ኣነ ከምዚ ትሑት እየ፣ ከምዚ እየ፣ ከምቲ እየ ገለ ተበልኩኺ ጽቡቕ ኮይኑ ኣይስምዓንን። እታ ናተይ ስራሕ እንታይ እያ? ግጥሚ ምግጣም እያ። ግጥሚ ገጢምካ ከዓ ብመጽሓፍ ኮምፓይል ጌርካ ናብ ህዝቢ ምዝርጋሕ። ሰብ ሽዑ ብርግጽ እቲ ግጥሚ ብብዙሕ ሸነኻቱ ነጸብራቕ ናይቲ ገጣማይ እዩ። ንገጣማይስ ኣብቲ ግጥሙ ትረኽቦ ኢኻ። ትረኽቦ ኢኻ። ትረኽቦ ኢኻ፣ ዘይከሓድ ነገር ማለት እዩ። ስለዚ እቲ ሰብ ካብቲ ግጥምታት ተበጊሱ ንዓይ ክገልጸኒ ኣነ ጸገም ዘለዎ ኮይኑ ኣይስምዓንን። ኣነ ግን ከምዝን ከምትን እየ ተደይበልኩ ንዓይ ዝሓሸ ኮይኑ ይስምዓኒ። መቸም ኣዝዩ እዩ ዘኹርዓካ ከምዚ ዓይነት ዓባ ስነ ጥበበኛ፣ እሞ ኸዓ ብትሕትና እንኮላይ ክምህረካ እንከሎ። ሓደ ግዜ ወዲ ሰበይቲ እየ ትብል ግጥምኻ ኣብ ዝኾነ ኣጋጣሚ ኣንቢበያ ነይረ። ፍትውቲ ኮይና ነይራ። ገለ ገለ ወገናት ከኣ ንእሽተይ ብጌጋ ዝተረድእዎ ኣካላት ነይሮም። ፍቓድካ ድዩ መጀመርታ ሽዑ ብዘይ ፍቓድካ እየ ኣንቢበያ፣ በቃ ፍትዋ እየ፣ ሶሪ። ደስ ኢለኒ። ከንብባ ስለ ዘለኒ ከንብባ እየ ኢለዮም ነይረ። ከንብባ ሕጂ ከኣ ትፈቕደለይ ዲኻ? ናይ ግድን የፍቅደልኪ፣ ናትኪ እንድያ እታ ግጥሚ። ናትኪ እያ። ቴንክ ዩ፣ ቴንክ ዩ ግርሜሳ ሓወይ። ወዲ ሰበይቲ እየ እያ ትብል። ኣንታ ሽበትካ ቆጺርካ ነብስኻ ተሕኹራ፣ ህሩግ ዝበልካኒ ተኸዲንካ ጉራ፣ ትቕንዕ ምባለይ ከምዛ ክሳድ ኮብራ፣ ወዲ ሰበይትነተይ ዶ ነዛ ኣደ የሕስራ? ወዲ ሰበይቲ ምዃነይሲ እዝጊ ፍለጠካ፣ ወድዛ ወርቃ ሸይጣን ኣብ ርኹባት ኣብ ርእሰይ ዘስረጸት ወርቂ ሓሳባት። ወድዛ ጾር ናብራ እናኸበዳ ኣበደን ኢላ ዘየልዓለት ኢዳ። ወድዛ ብረሃጻ ዝሓጸበት ገጻ ንዓይ ከተወጅህ ዘፈሰመት ወዛ። ወድዛ ቁርን ኣስሓይታን እናኸንደዳ ሙቖት ዝዘርኣትለይ ፍቕሪ ኣጓጒዳ። ወድዛ ጸሓይ ንእስነት ኣዕሪባ ጸሓየይ ዘድመቐት ጭልግዕነት ኣቑሪባ። ወድዛ ሰብ ርእሱ ምዃን እናሓርበቶ ሰብኣይን ሰበይትን ኮይና ዝኸኣለቶ። ወዲዚኣየ ጽቡቕ ጌርካ ፍለጦ። ትብዓተይ ኣብ ትሕትናይ ተኺላ፣ ትሕትና ዘይምዃኑ ድና፣ ቅንዕና ዘይምዃኑ ድርቅና፣ ኣምሂራትኒያ በቲ ጽኑዕ ግብራ። 2019 ሓቂ፣ ዕለት 21 ሕዳር። መጀመርታ ምስ ኣንበብኳ እዛ መጽሓፍ፣ ኣብ መጽሔት መንእሰይ እየ ረኺበያ። ሓቂ? ኣብ መጽሓፍካ ከማን ኣይኮነን፣ ኣብ መጽሔት መንእሰይ እየ ረኺበያ። የንብብ ነይረስ፣ ሽዑ ምስ ረኣኽዋ ኣንቢበያ። እነን ማራ ኢሞሽናል ኮይነ፣ I take a snap። ማራ ኢሞሽናል ኮይነ፣ ሽዑ ኣጋጣሚ ከኣ ዝኾነ ፕሮግራም ነይርና ብፋሚሊና። ሶሪ፣ እዚኣ ብሽምኩም ከንብበላ እየ ንማማ። And ኣዝየ ከኣ ዘመስግኖ ንግርማይ ኣብርሃም። ከምዚ ብምልኣት ክብሎ ድኽእል ነገር ስለ ዘበርከተለይ ኢለ ብጣዕሚ እየ ተሓጒሰ ሽዑ። ሕጂ ኣመጻጽኣ ናይዛ ወዲ ሰበይቲ እየ ከመይ እዩ? ገለገለ ወገናት፣ መብዛሕትኡ ሰብ ብጽቡቕ ተረዲእኒ፣ እግዚኣብሔር ይመስገን። ግን መብዛሕትኡ ገለገለ ወገናት ግን ነቲ ናይ ኣቦ ተራ፣ ነቲ ናይ ኣቦ ኣበርክቶ ኣብ ህይወትና ቁሩብ ሸለል ትብል ዓይነት መልእኽቲ ዘላታ ኮይና ተሰሚዓትኒ እሞ፣ ብዓቢኡ ከኣ ጸሓፊኣ ንስኻ ስለ ዝኾንካ፣ ነዚኣ ጽቡቕ ዝኾነ መብርሂ ክትህበለይ ብስም ተዓዘብተይ ብትሕትና ይሓተካ። ኖ፣ ኖ፣ ሓደ ኣዝየ የመስግነኪ ንኣኺ፣ ነታ ግጥሚ ክብሪ ሂብኪ። ልዕሊ ኩሉ ዘሐጎሰኒ ከኣ፣ ኣብ ሶሻል ሜድያ ሼር ገብርዋ ነይሮም ብዙሓት፣ እቲ ኣናብባ ከኣ ደስ ኢሉኒ። ብልቢ? ምኽንያቱ፣ ነቲ ዜማታት ከተለልዮ ኣብቲ ግጥሚ ዘሎሲ ቀሊል ነገር ኣይኮነን። ዝኾነ ሰብ ዝገብሮ ኣይኮነን። ሕጂ ንስኺ ነቲ ረምታን ናዕታን ንኹሉ፣ ነቲ ዜማ ስለ ደምጻኽዮ ክኢለዮ? ተሓጒሰ። Thank you። ተሓጒሰ ናይ ብሓቂ። Thank you። በዚ ኣጋጣሚ Thank you። የመስግነኪ። Thank you። እንቋዕ ከኣ ንዓኽን ነዴኽን ትበቅዕ ግጥሚ ኮነት። ሓደ ነገር ግን እንታይ ኣሎ፣ ብዛዕባ ኣደ ክትዛረብ ትኽእል ኢኻ፣ ብዛዕባ ኣቦ ክትዛረብ ትኽእል ኢኻ። ብዛዕባ ኣደ ኣልዒልካ ስለ ዝመጎስካዮ ግን ነቦኻ ኣወሲንካዮ ማለት ወይ ኣጓኒኻዮ ማለት ኣይኮነን። ኣይኮነን። ብዛዕባ ኣደ ብዙሕ ደርፍታት ከማን ኣለና። ልዕሊ ኣቦ ከማን ብዛዕባ ኣደ ብዙሕ ደርፍታት ዘለና ኮይኑ ይስማዓኒ። ምናልባሽ መጽናዕቲ ጌርካ መልሲ ክዳልወሉ ይከኣል ይኸውን። እዋ። ግን ዝበዝሐ ግጥምታት በሎ ደርፍታት በሎሲ ናብ ኣደ ዝዛዙ ኮይኑ ይስማዓኒ። ባህርያዊ ኮይኑ ከኣ ይስማዓኒ። ምኽንያቱ ዝበዝሐ ግዜኻ ምስ ኣዴኻ ኢኻ ተሕልፎ። ቋንቋኻ ቋንቋ ኣደ እዩ ዝበሃል። ሕጂ ብዛዕባ ኣደ ልዕሊ እዚ ከማን እንተተዛረብካ ስኒ ኣየኽፍእን እዩ። ኣየኽፍእን ጥራይ ደይኮነ ከኣ ብዛዕባ ኣደ ጽቡቕ ስለ ዝተዛረብካ ነቲ ተራ ናይ ኣቦ ተጓንዮ ማለት ኣይኮነን። ስለዚ በዚ ክርድኡልካ ኣነ ይደሊ። በዚ ክርድኡለይ ብኸምኡ ተስፋ ይገብር። ተረዲእና ኣነ ተስፋ ይገብር። ብዓቢኡ ንስኻ እውን ስለ ዝኾንካ ዝጸሓፍካያ እታ ጽሕፍቲ። ብዙሓት ኣቦታት ምስ ሲንግል ማም ኮይና ደዕበየት ኣደ ጥራይ ክተሓሓዝ የብሉን ድብል ርድኢት ኣለኒ። ንዝኾነ ቆልዓ ዘይንቡር ነገር ምስ ገበረ እኮ እንታይ ኢኻ ትብሎ? ወዲ ሰበይቲ ትብሎ። ሕጂ ወላ እቲ በሃላ እንድዩ ክእለ ዘሎ። እወ። ኣብ ብዙሕ ቋንቋታት እዩ ከኣ ከምኡ ዘሎ መስለኒ። እወ። ኣብ ትግረ ሕጂ ወዲ እሲ ትብሉ እዮም መስለኒ፣ ተዘይተጋግየ። ኣብ ዓረብ ከምኡ ኣሎ። እወ። ሓንቲ ምሳይ ዝነበረት ኣብ ናቕፋ ናብ ዓረብ ክትርጉማ ደልየ ኢላትኒ፣ ተርጉምያ ኢለያ ነይረ። ተርጉማታ ደይተርጎመታን ኣይፈለጥኩን። እዚ ልሙድ ኣበሃህላ እዩ። ኣበሃህላ እዩ። ክልመድ ከኣ ዘይብሉ፣ ክውገዝ ወይ ከኣ ክውገድ ዘለዎ ኣበሃህላ ስለ ዝኾነ እየ ከም ሓሳብ ኣምጺኣ። ልክዕ ኣለኻ። ዝገርመኪ ኣብ ማሕበራዊ መራኸቢታት ምስ ፈነኽዋ፣ ብዙሕ ሰብ ፈትይዋ ብርግጽ። ብዙሓት ከኣ ብዛዕባ እዛ ወዲ ሰበይቲ እየ ትብል ቃልሲ ዝገጠሙ ሰባት ኣጓኒፎም። ብዙሓት ቴክስት ገይሮምለይ፣ ከምዚ ትብል፣ ኣነ ንደርፊ ሓሲበ ነይረ፣ ደሓር ግን ተኽፍኣልካ ኢሎምንሲ ኣይደረፍክዋን። ገሊኦም ግጥምታቶም ሰዲዶምለይ። ወላ በምሓርኛ እውን ከምኡ ግጥምታት ከም ዘለዉ ነጊሮምኒ። ስለዚ እቲ ባህላ ኮመን ኣባህላ እዩ። እወ። ኣብ መዓልታዊ ህይወትና ብጌጋ ወይ ድማ ክኸውን ዘይብሉ ኣባህላ እዩ። ብርግጽ ንጥቀመሉ ኣባህላ እዩ። ክውገድ ስለ ዘለዎ ኸኣ ናይ ብዙሓት ተኣሽሙ ኮይኑ ኸኣ ስምዓኒ፣ ኮንሰርን ኮይኑ ኸኣ ስምዓኒ። እወ፣ ናይ ብዙሓት ኮንሰርን እዩ። ብፍላይ ሲ ኣዴታትና ሲ ኣቦታትና ብዝተፈላለዩ ኣጋጣሚ ክገሹ ድዮም፣ ብህይወት ክፍለዩ ድዮም፣ ኣብ ቃልሲ ክህልዉ ድዮም ከለዉ፣ ወርቀን ሸይጠን ኣዕቤናና እየን። ብርግጽ ከኣ ትገልጽ እያ ነቲ ስምዒት። ድፍእ ኢለን ኣዕቤናና እየን፣ ክንዲ ሰብኣይን ሰበይትን ሰሪሐን፣ ሓላፍነት ተሰኪመን። ሰብ ነብሱ ምዃን እንዳሓርበቶ ሰብኣይን ሰበይትን ኮይና ድኸኣለቶ። እንድዒ ንኩለን ኤርትራውያን ኣዴታት ክረዲት ትህብ ኮይና እያ ትስምዓኒ። ሲንግል ማም ይኹና፣ ምስ ኣቦታትና ኮይነን ደዕብያና ደለዋ ይኹና። ሕጂ ደስ ዝብለኒ እንድዒ ተመስገን በቃ ከምዚኣ ጌርካ ስለ ዘረዳእካለይ ንስኻ። ሓደ ሓደ ኦፈንድ ዝኾኑ ወገናት ነይሮም፣ ብውልቂ ክትምልሰሎም ከ ኣይትኽእልን። ሕጂ ብኸምኡ እየ ዝደልያ ነይረ እዛ ኦኬዥን ማለት እየ። ኣዝየ ዘመስግን በዚ ኣጋጣሚ። ተረዲኤኪ ኣነ። ኣነ ነታ ግጥሚ ከተንብብያ ከለኽስ ብዛዕባ እታ ግጥሚ ጥራይ ድሓስብ ነይረ። ኣነ እውን ከምኡ እየ ድሓስብ ብዛዕባ ካልእ ኣይሓሰብኩን። ግን ኢሞሽናሊ ንምንታይ ኣታችድ ኮይነ በቃ ኣሎ ምሽ ኣዴታትና ብፍላይ ከዓ ማይ ማም ትኸፍሎ መስዋእቲ ኣሎ ንዓና ንኸተዕቢ ዝሓለፈቶ እሱ ጥራይ ድቕጀለካ ከም ሰብ። ብኸምኡ ኢኻ ኢሞሽናሊ ኣታችድ ትኸውን ምስኡ ዝበልኩኻ ዓንተ ወይ ስምዒትካስ ምስኡ ይትንከፍ። ካልኦት ብዙሓት ግጥምታት እውን ኣለዋኻ። እዛ መፅሓፍካ ከምዛ ዝበልኩኻ ኣዝየ እየ ዝፈትዋ። ዘስተማቕራ መፅሓፍካ እያ እውን ብዘይ ቀልዓለም ንዓኻ ከሐጉስ ኢለ ኣይኮንኩን። ወዲ ቆናኒተይ ትብል እውን ኣላትካ ካልእ ግጥሚ። ወዲ ቆናኒተይ ትብል እውን ኣላትካ ካልእ ግጥሚ። ኣመፃፅኣኣ ከመይ ነይሩ ናታኸ? ብኸመይ ኢኻ ፅሒፍካያ? እዚ ድሓር እንዲ ዝርዳእካ ከም ዝኣንተወይ ዝብለኪ ዝነበርኩ ገሊኡ ኣብ ርእስኻ ይነብር እዩ። ሕጂ ኣብ ሳልሳይ ወይ ራብዓይ ክፍሊ ከለና ተዘይተጋጌ መምህርና ነይሩ። ክንርብሽ ከለና እቶም ተምሃሮ ጫውጫው ክንብል ከለና ድምፂ ክንገብር እንከለናስ ሱቕ በል ወዲ ሰበይቲ ወዲ ቆናኒት እዩ ዝብለና። ክሳብ ሕጂ ዝረኣየኒ ኣፍሮ እዩ እቲ ተኣሽሙ እቲ ጎተና ኣለዎ። ኣፍሮ እዩ እቲ መምህር። ገጅፍ እዩ፣ ጸሊም እዩ፣ ፈጣጥ ዓይኑ ገለ ክሳብ ሕጂ ዝረኣየኒ። ጣውላ እናሃረመ እዩ ወዲ ቆናኒት ገለ እዩ ዝብለካ። ሽዑ ዝገርመካ ኣደይ ከዓ ትቆንን ነይራ። ሞያኣስ ቆናኒት እዩ ነይሩ። እንዳ እንታይ ማለት እዩ ኢኻ ትብል። ብፍላይ ሕጂ ኮይነ ክሓስቦ ከለኹ ሲ ኣብ ልዕሊ ህፃናት ኣብ ልዕሊ ተምሃሮ ዘሕድሮ ቻይልድ ኣቢዩዝ እኮ እዩ። ኣይኮነን። ሕጂ ድሕረት ኢኻ ክትሪኦ ከለኻ ማለት እዩ። ሕጂ ፈቐድኡ ቁንጅና ሳሎን ድዩ ዋላ ስነ ፅባቐ ፀጉሪ ርእሲ ክትርኢ እንከለኻስ ከመይ ዝበለ ሞያ እዩ። ኣደይሲ ከመይ ዝበለ ድኳን መኸፈተት ማለት እዩ። እቲ እዋን እቲ ክርእዮ እንከለኹ ሕጂ እዚኣ መዓስ እያ ግን ተዘኪራ መፅያትኒ ብርእሰይ ኣብ maybe 2010 ገለ ክኸውን ይኽእል እዩ። 2010 12 ኣብታት ገጢመያ ማለት እዩ። እታ ግጥሚ 2010 ክኸውን ይኽእል እዩ። ክሳብ 2012 ኣብ ዘሎ እዋናት ዘሎ ግዜያት ማለት እዩ። ብንጹር እታ ዕለታ ኣይዘከርኳን። ስለዚ ኩሉ ሰብ ከዓ ክቁነን ይደሊ። ሰበይቲ ክትቁነን ይደሊ። ሰብኣይ ሰበይቲ ክትቁነን ይደሊ። ሰበይቲ ወይ ጓል ከዓ ክትቁነን ትደሊ፣ ክትቆናጆ ትደሊ፣ ጽቡቕ ክትረአ ትደሊ። ስለዚ ናበይ ትኸይድ? ናብ ቆናኒት ትኸይድ። ሕጂ ኣብ ገሊኡ ሲ እዋ ገሊኡ ሰብ በላዒ እዩ ዝፈቱ ዝበሃል፣ ገባር ጽቡቕ ይፈቱን። ሕጂ ከምኡ እዩ ነቲ እሱ እንዳተረኣየኒ ኣነ ገጢመዮ። ወድታ ነዴኻ ዘገምጀወታ፣ ወዲ ቆናኒት ይሓቅኻ፣ ወድታ ነዴኻ ዘገምጀወታ፣ ወድታ ነዴኻ ዘጸበቐታ። ሓፀረ ግን ኣዝያ ወዲ ሰበይቲ እየ ትብል ሲ ቁሩብ ትተሓሓዝ እያ። ሓፀረ ከነንብባ ዶ? ገጽ ኣቦኻ ብርሃን ተጎልቢቡ፣ ነዴኻ ጣይቃ እንታይ ተረኺቡ? ጸጉራ እናሸሓረት በጻብዕታ ስም ክትጽውዕ እያ ስም ቆናኒታ። ሓቅኻ ኣለኻ ሓቅኻ ወዲ ቆናኒቴ፣ ወድታ ነዴኻ ዘገረመታ። ሓጻር ትመስል፣ ምኽንያቱ ብሸውዓተ መስመራት ዝተወደአት ግጥሚ ስለ ዝኾነት። ግን በዚ ኣጋጣሚ ንኹለን ቆነንቲ ክብረት ይሃብክን። ክብረት ይሃብክን፣ ክብርኽን ዝገልጽ ግጥሚ ስለ ዘበርከተልክን ገጣሚና ማለት እዩ። ሕጂ ከምኡታት እየ ዝብለካ ዘለኹ፣ ቀለልቲ ይመስሉ እቶም ኣባህላታት። እዚኦም ሕጂ ልሙዳት ኣዘራርባታት እዮም። ነዚኦም ግን ኣብ ውሽጥና ገለ ስምዒት ከም ዘሕድር ወይ ጦብላሕታ ከም ዘሕድር ጌርካ ትጽሕፎም ምዃንካ እሞ ኣብ ቅልል ዝበለ ኩሉ ሰብ ዝርድኦም ኣረዳድኣ ኣባህላ ንሱ ደስ ዝብለኒ፣ ንሱ ምስጠኒ ከም ሰብ እንድዒ ንሱ ደስ ዝብለኒ። እንዳተመሸጥኩ ብቐዳማይ ከምኡ ክበሃላ ሰሚዐ። ኖ ኖ፣ ረኺበያ ከለኹ እቲ ኣጋጣሚ፣ በዚ ኣጋጣሚ ኣነ እውን ከምኡ ኣድኒቐ ኣይፈልጥን እንዴ፣ ሕጂ ግን ክብለካ ኣለኒ። እንዳተመሸጥና ከለና ከምኡ ኣጋጢምኒ። ጸወታ እዩ ነርና ኦፍ ኮርስ፣ ግን ተበላዒት ጸጉሪ ገለ በሃላ ነይረንስ፣ ኦ ወዲ ቆናኒተይ ትብል ግጥሚ ዘኪርክናኒ። ከምዚ ኣላ ግጥሚ ኣላ ከምኡ ገሌላትኒ ኣላ ከም ጸልኪ እየ ከም በልኪ እየ ኢለያ። ሕጂ ሞር ኣታች ትኸውን ኢኻ ምስኡ። ተስፋ ገብር ካብ ሕጂ እኒኦ እውን ብዙሕ ክስታይ ክተብለልና እንዳመፀና ክንግንፅሎም ኢና ነዞም ኣብ ዘለዉ ፅሑፋትካ ኦፍ ኮርስ ከም ዘለዎ ኮይኖም። ኣቦይ ዝበለና፣ ደቂ ሓንቲ ማህፀን ጉራጉራ፣ እናተፋጠጥና ብህዳ ብጉራ፣ ገዲፍና ግደፍ ግደፍ፣ ምስ መለኽናዮ ንደፍ ንደፍ፣ እናተነቖትናስ ቁልቁል ተነቒትና። ኣቦይ ሓላል መዓት ዝወረዶ፣ ጾር ውሉዳቱ ምሒር ዝኸበዶ፣ እክብ ኣቢሉና ካብዘን ካብትን፣ ሽንክርካር ጉዳይና ክፈትሖ ክፍትን፣ ዝልቀም ከም ዝረኸባ ደርሁ፣ ኣቤት ክንብልሲ ኣፍና ማይ መዒጉ። ኣቦይ ጎይታ ፍቕሪ ውሕጥ ዝኣመሉ፣ ደቀይ ብሩኻት ዘርኢ በለና ህድእ ኢሉ። ኣፍኩምን ኢድኩምን ኣይተወጣውጡ፣ ዝተበደልካዮ ምዝርዛር እንታይ ባቒጡ? ክሰምዓኩም ግዳ ዝዓገብኩሞ እንተሎ፣ በደሉ ዝፈልጥ ንሓዉ ቅረበሎ። በለና ኸኣ፣ ወደየ፣ ንኣሕዋትካ ዝበደልካዮም እንተሎ፣ ከይተሰከፍካ ዳሕድሓዮ ቶሎ። ጓለየ፣ ንኣሕዋትኪ ዝበደልክዮም እንተሎ፣ ከይተሰከፍኪ ዳሕድሕዮ ቶሎ። ንውሽጥኻ ዘጠምት ትብዓት ተሳኢኑ፣ እናተጠማመትካስ ጠጠው ጠጠው ኮይኑ። ደቀይ ብሩኻት ዘርኢ በለና ደጊሙ፣ ኣቱም ጽድቅኹም ጽድቂ ምዃኑ እትእመኑ፣ ኣንቱም ሓቅኹም ሓቂ ምዃኑ እትእመኑ፣ ከመይ ኢሉ መጸልኩም ቀሓር ፍቕሪ ክትኮኑ? ደቀይ ብሩኻት ዘርኢ በለና ዘረብኡ ክዓጹ፣ ፈለማ ዓይነዩ ጻድቃን ክበኣሱ። ድሕሪ እዛ ርቀትካ ዕጣን ትብል መጽሓፍካ ናይ እኩብ ግጥምታትካ ድሕሪኡ ዝጸሓፍካዮ መጽሓፍቲ ኣሎ ዋላ? ኖ፣ የለን ክሳብ ሕጂ። ምናልባሽ ተተበጊሰስ ይኣክል ኸውን እዩ። እቲ ብድሕሪኡ ዝገጠምክዎ ግጥምታት ግና ኣይኣከብክዎን ኣለኹ። ካብ መጽሓፍ ግን ኣይበኸርኩን። ግጥምታትሲ ኣለኒ። ከንብበልኪ ክእል እየ ተደሊኺ። ተንብበለይ ኢኻ። ገሊኡ ኣብ ማሕበራዊ መራኸቢታት ይፍንዎ እየ፣ ገሊኡ ከዓ ምሳይ ኣብ ሰነደይ ኣሎ። ተስፋ ገብር ሓደ መዓልቲ ልክዕ ከምዚ ርቀትካ ዕጣን ንመዓስ ከይበልኩ ዝጸሓፍክዎ ግጥምታት ይድብል ኣብቲ መእተዊ። ሕጂ ከዓ ንመዓስ ከይበልካ ዝጸሓፍካዮ ግጥምታት ተኣኪቡ ባይቶ ከቐውም እዩ፣ ካልኣይቲ መጽሓፍ ክትከውን ተስፋ ገብር። ክንጽበየካ ኢና ንሕና እውን። ግን ኣብ ናይ ትርጉም ስራሓት እውን ዝወዳእካያ መጽሓፍ ኣላ ሰሚዐ ቀኒ? ናብኡ ዲኻ ድሂብካ ቀኒኻ ኮንካ? ኣላ እንዲያ ገና ኣይተበለትን ኣላ። ወዲኤ ኣነ፣ ስርሐይ ወዲኤ። ተተርጊሙ እዩ። ናይ ገለ ስርሓት ናይ ኸሊል ጅብራን እክብ ኣቢለ ጠርኒፈ ተርጊመዮ ኣለኹ። ኣይተዘርግሐን ኣሎ። ገለ ገለ ክሓልፎ ዘለኒ መስርሓት ስለ ዘሎ እንተዘይኮይኑ ኣነ ወዲኤ። ብሓፈሽኡ ግን ብዓቕመይሲ ኣብ ምትርጓም ይሳተፍ ነይረ። ኣብ ሬድዮ ድምፂ ሓፋሽ ከለኹ ሓፀርቲ ዛንታታት ነይረኒ። እዚ እውን ኣይተኣከበን እምበር መፅሓፍ ክኸውን ይኽእል እዩ። ኣብ ገሊኡ ኣብ ተበግሶ ሕምቕ እብል ይመስለኒ። ከምቲ ክኾኖ ዝግብኣና ኣይኮንኩን መስለኒ። እንተዘይኮይኑ ግን እዚ ከምኡ እውን ኣሎ፣ ብዙሕ ሓፀርቲ ዛንታታት ዝተርጎምክዎስ ኣሎ። ጋዜጠኛ እውን ስለ ዝነበርኩ ምስቲ ስርሐይ ዝኸይድ ናይ ትርጉም ስርሓት ካብ ሓፂር ዛንታ ወፃኢ ዓንቀፃት ክኸውን ይኽእል፣ ንኣሽቱ ከምዚ ኢሰይ ወይ ድማ ልቂ ፅሑፍ መሳሊ ነገራት ኣይሰኣንን። እዋ፣ ካብታት ዘምፀኻዮ ተመክሮ እዩ ሕጂ ብዛ ናይ እኩብ ዛንታታት ናይ ኸሊል ጅብራን። ናዕበኻ እንዲኻ ትኸይድ፣ ናዕበኻ ኢኻ ትኸይድ። ስለምንታይ መሪፅካዮ ኸሊል ጅብራን? እናለለኻዮ ትኸይድ። ኸሊል ጅብራን ካብቶም ዝምስጡኒ እዩ። ገሊኡ ሓቂ ሓሽ ስለምንታይ ትምሰጥ እውን ኣይርድኣካን እዩ። ሒዝካ ይዕዘር እዩ። ፅቡቕ ኤክስፕሬሽንስ ኣለዎ። እቲ መንፈሳዊ ብቕዓቱ ወይ ድማ እቲ ናቱ በርሃውታ ከዓ ይምስጠኒ እዩ። ከምዚ ኣፕሊፍትድ ዝኾነ መንፈሳዊ ነገራት ይረኽበሉ እየ ኣብቲ ፅሑፍ። ብዛዕባ ፅባቐ ደቂ ኣንስትዮ ክዛረብ እንከሎስ ብዛዕባ ደጋዊ ትርኢተን ኣይኮነን ዝዛረብ። እሱ ብዛዕባ ፍቕሪ ክዛረብ እንከሎ እቲ ኣብ ሃነይነይታ ወይ ድማ ኣብ ስምዒት ዘሎ ፍቕሪ ጥራይ ኣይኮነን ዝዛረብ። እሱ ፍቕሪ እቲ ካፒታል L ብዛዕባኡ እዩ ዝዛረብ። ላቭ ዊዝ ካፒታል L ብዛዕባኡ እዩ ዝዛረብ። ብዛዕባ ፅባቐ ክነግረካ ከሎ ድማ ካፒታል B፣ ቢዩቲ ማለት እዩ። ንሱ ኸ እንታይ እቲ ውሽጣዊ ፅባቐ እዩ። እቲ ንሰብ ሰብ ዝገብሮ፣ ዘይበሊ፣ ዘይኣርግ፣ ዘይፍስም ፅባቐ ብዛዕባኡ ስለ ዝዛረብ ብዙሕ እዋን ይምስጠኒ እዩ። ኣብ ርእሲኡ ድማ እቲ ኣባህላታት ኣብኡ ዘሎ ንነገራት ከመይ ኢሉ ይገልፆ፣ እቲ ናይ ብሓቂ ስነ ጥበብ ንሱ እዩ ከዓ፣ ወይ ስነ ፅሑፍ እንታይ ትብል ዘይኮነስ ብኸመይ ትብሎ እዩ። ስለዚ ኣብቲ ብኸመይ ትብሎ ሸነኹ ኣዝዩ ስለ ዝምስጠኒ ከንብቦ ከለኹ ደስ ይብለኒ። ኣብ ገለ ገለ እዋን ዝትርጉሞ ነይሩ፣ ከምዚ ሓፀርቲ ሓፀርቲ፣ ገሊኡ እውን ፖስት ገይረ ነይረ። ወላ እውን መበገሲ ናይዛ ሕጂ ዝውድኣ ዘለኹ መፅሓፍ ኣብ ማሕበራዊ መራኸቢታት ገለ ነገር ፖስት ምስ ገበርኩ ናይ ኸሊል ጅብራን ገለ ሰባት ፅሒፎምለይ። እቲ ኣተረጓጉማስ ፈቲናዮ፣ ስለምንታይ ናይ ኸሊል ጅብራን ዘይትትርጉም ገለ ኢሎምኒ። ካልኦት እውን ናይ ኸሊል ጅብራን ትርጉም እዮም ኣለዉ፣ ኣብ ውሽጥን ኣብ ደገን ዝተርጎሙ ኣለዉ። ኣነ ኸኣ ናቶም ኣካል ክኸውን እየ ማለት እዩ ብዝቐረባ እዋን። ሆፕፉሊ። ሶ ኸሊል ጅብራን ካብቶም ተድንቖም እንታይ እዩ ዝበሃል ኣብ ሊስት ኣሎ ማለት እዩ? ብርግጽ፣ እዋ። ካልኦት ተድንቖም ከ? ካልእ ወይ ክጥቕሰልኪ እየ ማለት እዩ። ኖ፣ ግን እተ ናቶም ጦብላሕታን ጽልዋን ኣብቲ ስራሓትካ ከኣ ንሪኦ ስለ ዘለና፣ ንጸባረቕ ስለ ዘሎ፣ ብኸምዚ ብስራሓትካ ብፍርያትካ ተወጽእ እውን ወላ ሓንቲ ጸገም የብሉን። ተረዲእኪ። እምበር ናይ ካፍካ ዝተርጎምክዎ ኣሎ፣ ናይ መን ኢኺ ትብልዮ፣ ጉዴ ሞፓሳ ዝተርጎምክዎ ኣሎ፣ ናይ ኩንቲን ሬኖልድስ ዝበሃል ፈረንሳዊ ወይ ካናዳዊ ይመስለኒ ዝተርጎምክዎ ጽሑፋት ኣሎ። ናይ በዓል ካፍካ እውን ደስ ዝብለኒ እዩ። ናይ ፓውሎ ኮኤሎ ከዓ ደስ ዝብለኒ ኣብዚ ቀረባ እዋን ማለት ንዓና ዝቐረበ ጽሑፋት ኮይኑ ስለ ዝስምዓኒ ማለት እዩ። እሱታት ደስ ዝብለኒ ጽሑፋት እዩ። ኣነ እውን ካብኦም ዝበለጥካ ዓብዪ ኣርካን ናይ ስነ ጥበብ ከም ዝኾንካ እየ ዝፈልጥ። ከምኡ እየ ድኣምን። ክትኮነልና ኢኻ ከዓ። ኣነ እኮ ደሓን ተስፋ ገብር ንብድሕሪ ሕጂ እምበር ዘጊት ኣይበጻሕኩዎን እዚ ትብልኒ ዘለኺ። ምኽንያቱ ኩሉ ግዜ ምስ ነብሰይ ከዕልል ከለኹስ ብዙሕ ዝተርፈኒ ሰብ ምዃነይ ዝፈልጥ፣ ተጓዓዛይ ምዃነይ ይፈልጥ። ስለዚ ደሓን እቲ ቅጽል ክጸንሓለይ ኩሉ ግዜ ከምኡ ትብል? እቲ ቅጽል ክጸንሓለይ ብዙሕ ዝተርፈኒ ነገር ኣሎ ኢለ እየ ዝሓስብ ኢኻ ትብል፣ ኩሉ ግዜ ከምኡ ክትብል ሰምዓካ እየ። እንታይ ተሪፍኒ ኣሎ ኢልካ ትሓስቦ ነገር ኣሎ ማለተይ? ዕዉት ኢኻ ንዓይ። ዕግበት ከኣ ወይ ዓወት ከኣ ከከምቲ ኣብ ርእስና ንህቦ መግለጺ ኢና ንነብሮ፣ ሓቀይ? ተረዲእኪ። ትሕትና ምዃኑ እፈልጥ እንዴ፣ ግን እንታይ ተሪፍኒ ኣሎ ኢልካ ትሓስቦ ነገር ኣሎ? ትሕትና ኣይኮነን፣ ኣብ ባይታ ዘሎ ሓቂ እዩ ብገለ ሸነኹ። እንታይ እዩ፣ ኩላትና ነብስና እንድሕር ሓቲትናያ ስኒ፣ ነፍሲ ወከፍና፣ ግርማይ ጥራይ ዘይኮነሲ፣ ዝኾነ ሰብ ንነብሱ እንድሕር ሓቲትዋ፣ እቲ ክገብሮ ዝግብኦስ ገይርዎ ድዩ ኣይገበሮን ንነብሱ እንድሕር ሓቲትዋ፣ ኣነ ርግጸኛ እየ፣ እቲ ዲግሪ እዩ ዝፈላለ እምበረይ፣ ክትገብሮ ዝግብኣካ እሞ ዘይገበርካዮ ነገራት ኣይሰኣን እዩ። ዝተወንዘፈ ነገራት ኣይሰኣን እዩ። ብርግጽ ምኽንያታት ክህልዎ ይኽእል እዩ። ምኽንያታት ክህልዎ ይኽእል እዩ። ግን ተጓዓዝቲ ከዓ ስለ ዝኾንና ስኒ፣ ኩሉ ግዜ ዝተርፈና ነገራት ኣሎ። ከም ርዱእ ወሲድና። ጽቡቕ እዩ ማለት ሲ፣ ሓደ ሰብ ዝበለጸ ሰብ ኮይኑ ክወጽእ፣ እቲ ክገብሮ ዝግብኦ በቲ ዝለዓለ ዓቕሙ፣ በቲ ዝለዓለ ደረጃ ክገብሮ እንድሕር ክኢሉ ጽቡቕ ነገር እዩ። ሓንቲ ነገር ግን ተጓዓዛይ ምዃኑ ይፈልጥ። ተጓዓዛይ ምዃንካ ምፍላጥ ካብኡ ዝዓቢ ጸጋ ዘሎ ኮይኑ ኣይስምዓንን። ኢልካ ኣለኻ። እንታይ ኢና ክንገብር ንመጻኢ ኣይንፈልጥን። እተን ክንገብረን ዝነበረና ብዓቕምና ምስቲ ክብለኪ ዝጸናሕኩ ንገብረን ኣለና ማለት እዩ። ዝተርፈና ግን ብዙሕ ስለ ዝኾነ ናብኡ ተቋሚትና ዝሓሽ ኮይኑ ይስምዓኒ። ኣዝዩ ጽቡቕ ኣተሓሳስባ እዩ ወሲደያ ኣለኹ። ንዓይ እውን ዓባይ ትምህርቲ ኮይና ኣላ። ናብዛ መጽሓፍካ ክንምለስ፣ ርቀትካ ዓጣን ትብል ግጥምኻ። ስለምንታይ እታ መጽሓፍካ በታ ርቀትካ ዓጣን ትብል ኣርእስቲ ክትከውን መሪጽካ እታ ግጥምኻ? ሓደ ይፈትዋ እየ። ካልኣይ፣ ነቲ ኩሉ ግጥምታት ምስ ኣከብኮስ እንታይ ዓይነት ኣርእስቲ እየ ክህቦ ኢለስ ሓሲበ። ሕጂ ሊስት ትገብር ኢኻ፣ እዚኣ ዶ፣ እዚኣ ዶ፣ እዚኣ ዶ፣ እዚኣ ዶ ትብል። ሶ እንታይ ኢለ ኣብ መጠረሽትኡ፣ እታ ርቀትካ ዓጣንሲ ብዛዕባ ምርቃቕ እያ ትዛረብ። ኣብቲ ፈለማ ነግሕታት ናይቲ ግጥሚ እንድሕር ርኢኺ፣ ካብ ዕንኳር ናብ ምካኽ፣ ካብ ምካኽ ናብ ትካኽ፣ ደሓር ትብለል ትብለል ገለ እናበለ እዩ ዝዛረብ ክትርእዮ እንከለኻ። ሕጂ እንታይ እዩ ዝጽውዕ? ምርቃቕ እዩ። ዘይትማልኣና ግዳ ነዞም ዝዓንኮርና ኣብዚ ዘለና ተኸዲጭና ኢሉ ሓደራ እዩ ዝብል። ስለዚ ከም ሮማ ደስፋሕፊሕና ዘለና። ከምኡ እዩ ዝብል። ስለዚ ኩላትና ተረቐቕናስ ይሓይሽ። ነንብባ ዶ? ነንብባ ግዲ ወይስ ዓይኒ? ኣንብብያ። ፈትዋ እየ በቃ፣ ፈትዋ እየ። እንታይ እሞ ክገብር ኢልካኒ ኢኻ? ሸለል ትብለኒ ኢኻ ሎማዓንቲ፣ ሶሪ። ኣንብቢ፣ ኣፍቂደልኪ። ሶሪ፣ ኣፍቅደለይ በጃኻ። ምስ ሳሚታ ሓወይ ኩሉ ግዜ ንስሕቕ። ርቀትካ ዕጣን። ከምዛ ዝበልካያ እታ መጀመርታ ግን ከነንብባ ኢና በቃ። ካብ ዕንኳር ናብ ምካኽ፣ ካብ ምካኽ ናብ ትካኽ፣ ትብለል ትብለል ብዘይ መደያይቦ፣ ሰማያት ትሕዘል። ናበይ ኢኻ ተብል? ትርኢትካ ዝኽወል። ካብ ርቀት ናብ ርቀት፣ ኩሉ እናወረደ ዘይዓጠካ ስሕበት። ርግቢ ድያ ተቕንኣካ ሽላ? ኮኾብ ድዩ ዘቕንኣካ ደበና? ሰማይ ሰማይ ትብል ዘይከማና። ዘይትማልኣና ግዳ ነዞም ዝዓንኮርና። ከም ኣብ ጽኑዕ መሰረት እተነብረ እምኒ፣ በቃ ኮፍ ምስ በልና ብኾፍና ነዕነኒ። ዘይትማልኣና ግዳ ነዞም ትመስለና ሽታ፣ ህዋሳት ቀቲልና ንሓስብ በፍንጫ። እነሀለናልካ ሰቲ ነሳኒስና፣ ካብኡ ዘይንሓይሽ ኣብ ባይታ ረሚልና። ካልኣይ ንኹላትና እያ ተእትወና። ኣነ እውን ንኹላትና እያ ተእትወና፣ እዋ። ኣብኡ እየ ዘለኹ። ዘይትማልኣና፣ ዘይትማልኦም ኣይኮንኩን ዝብል ዘለኹ። ዘይትማልኣና ግዳ። እወ፣ እሱ እኮ እዩ ትሕትና እኮ እዩ። ኣንኮርና። ስለዚ ተሰክፍ ግጥሚ ኮይና ኣይረኸብኳን። ኣይኮነትን። ንኹሉ እቲ ካልእ ግጥምታት ከኣ፣ ምኽንያቱ ናይቲ ካልእ ግጥምታት መጸዋዕታ እንታይ እዩ? ንርቀቕ፣ ሓቢርናስ ንርቀቕ እዩ ዝብል እቲ መጸዋዕታ። ስለዚ ከእትዋ ደፊረ። ሰቲ ነሳኒስና ኮፍ ኢልና ረም ኢልና ደለና ባይታ ተማልአና። እወ፣ ሓደ ሓደ እዋን ከምኡ ንኸውን ኢና። ማለት ዘሕስበካ ነገራት ኣሎ እንድዩ። ቡን ወግዒ ኣለና፣ ሓቀይ ናይ ቡን ወግዒ ኣለና። ኣነ ዝከረኒ ተምሃሮ ዩኒቨርሲቲ ኮይና ምስ ወዳእና ናብ ሳዋ ከይድና ነርና። ሕጂ እቶም ቅድሚ መምሃራን ምዃንና ሲ ተኣኪብና ቡን ንገብር ነርና። ካብቲ ደስ ዝብለኒ ዝነበረ ነቲ ኣጋጣሚ ናይቲ ቡን ዝኾነ መካትዒ ርእስቲ ነልዕል እሞ ወይ መዛተይ ርእስቲ ነልዕል። ሓደ ሓደ እዋን ክሳብ ሰዓት 4 ወጋሕታ ንጸንሓሉ እዋናት ነይሩ። ንኣሽቱ ኮይና ሲ ከተዕልሉ። ሓሳባት ተልዕል ማለት እዩ። ሕጂ ጽቡቕ ነገር እዩ፣ ምርቃቕ እዩ። ብሕዱ ነቲ ዕጣን ሲ ትመስሎ ኣለኻ። ትመስሎ ኣለኻ፣ እወ። ኢለ ይሓስብ። ልክዕ ኣለኻ። ስለዚ እዚኣ መጸዋዕታ እያ። መጸዋዕታ እያ። ምእካብና ዘይተረፈና ሲ፣ ነፍሪ። እቲ ምእካብና ሲ ወግዒ፣ ጽቡቕ ወግዒ ክኾነልና፣ ናብ ምርቃቕ ገጹ ዝወስድ ወግዒ ክኾነልና መጸዋዕታ እያ። ጸሎትካን ካልስኻን ንብርሃን ኣሕሊፉ ምድሪ እንክጽልምት ፈገግ ትብል እምበር ወይከ እኩት ድፍእ ምስ በልካ ኣብቲ መንጸፍ ብምልኣት ሕልና ርእይ ኣቢልካዮ ናብራኻ ዶሮና ሸኸሙ ክራገፍ ንውሽጣዊ ቃንዛ ሓመድ ኣልሒስካዮ ብሃሳስ ሕሹኽታ። ኣነ ኸኣ ጥምት ኣቢለካ ሰሰሪቐ ካልስኻ ተቦጂላስ ክርትም ኢለ ስሒቐ። ዝግ ከኣ በልኩ ናብ ውሽጠይ ጠሊቐ። ሓሲበ ሓሲበ ለካ ንሃጓፍ ናብራ ተመስገን እያ ትስዕራ። መጸዋዕታ እያ። ዓባይ መጸዋዕታ እያ፣ ቀላል ኣይኮነትን። ጽቡቕ ኣለና ኢልና ዝሓስበሉ ግዜያት ኣሎ። እኹል እየ ዘለኽዎ ደረጃስ እኹል እዩ፣ ብቑዕ ኢልና ንሓስብ እሞኒ ባዕልና ንነብስና ደረት ንገብረላ ግዜያት ኣሎ። ተስተርሕዋ። እወ። ሕጂ ንዕኡታት ከም ብሓድሽ ዳግመ ግምት ክንገብረሉ ተነቓቕሕ ግጥሚ ኮይና ተሰሚዓትኒ። መጀመርታ ምስ ኣንበብኳ ደስ ኢላትኒ። ነቲ ፍሉይ ካራክተር ናይ ዕጣን ኢኻ ትገልጽ። ኣንጻር ኩሉ ግራቪቲ እዩ ድበኒ ንሰማይ። That's the only thing ከማነይ ድዓርግ መስለኒ ንሰማይ። ሕጂ it makes sense ምሽቶ? ኣነ ማራ ፈተያ ነዞም ዘይትማልእና ነዞም ዓንኪርና ዘለና ኣብዚ ምሳኻ ውሰደና ትበሃህላ ከም ዝበልኩኻ እዩ። ቅልል እዩ ክዝከር ይክእል እዩ። ከዓ ኣብ ልቢ ሰብ ዝሓደር እዩ፣ ቀሊል ኣይኮነን። ሕጂ ካብዞም ድሕሪ እዚኦም መፅሓፍቲ ስቕ ኢለ ራንደም ከብሎም ዝፀናሕኩ ዝፀሓፍክዎም ኣለዉ ድበልካኒ፣ ካብኦም ዝኾነ ግጥሚ ክትገጥመለይ ወይ ብዛዕባ ከምዚ ፅሒፈ ኣለኹ ክትብለኒ። ገሊኡ ኣብ ማሕበራዊ መራኸቢታት ዝዘርጋሕክዎ እዩ። ገለ ሰባት ይፈልጥዎ ኾን እዮም። ብንባብ ኣይኮነን፣ ብጽሑፍ እዩ ተዘርጊሑ። ብጽሑፍ ከዓ ክንደይ ሰባት ኣንቢቦም ምኾኑ ገለ ርግጸኛ ክኸውን ኣይክእልን እዮም። ስለዚ ምናልባሽ ኣሎ ኣብዚ ንኣብነት መልኣኽ ቁልዕነተይ ዝብል ኣሎ፣ ጸላም ዕንቁ ሓፍተይ ትብል ኣላ፣ ኣብዚ ደመይ ደምካ ትብል ኣላ፣ ከምኡታት ኣሎ። ምናልባሽ እዚኣ ጸላም ዕንቁ ሓፍተይ ዶ ከንብበልኪ? እሳ ኣንብበለይ ደስ ዝበለትካ። ጸላም ዕንቁ ሓፍተይ እያ ትብል። ጸላም ዕንቁ ሓፍተይ ሓመድ መቋሕምቲ፣ ኣነ ምስ ንፋጠይ ንስኺ ምስ ልዛይኪ፣ ሓለዋት እናቖርጠምና ሃለዋትና እናምዓርና፣ ምስ ዝፈንክሐ ቆርበት ለቢስና ዶሮና፣ ዓይኒ ዘይዕይሮ ህያው ደመት፣ ቃላት ዘይሓጽሮ ንጹህ ግርህነት ነይሩ ምሳና። ከይተጸዋዋዕና ካበይ ናበይ እንከይበልና፣ ኣብቲ ቅርዓት ገዛውትና ከም ክልተ ውሕጅ ጽምብር ንብል ኔርና። ኣሕሊፍናዮ ኸኣ ሕደ ኮይንና። ሓደ መዓልቲ ግና ካብ ዘምጻእክዮ ቁራስ ቅጫ ኣኻፊና እናበላዕና ምስ ጸወታ፣ ኣብቲ ማዕዶ እቶም ኣጉባዝ ወሊዖም ናስትሮ፣ ሆጭ እናበሉ ብጭዳ ጎረሮ፣ ዲምዲምታ ከበሮ። ንሕና ሕያዎት ኣባጊዕ ኸኣ ናብራና ከም ሻሙ፣ ብዘይውነ ግርዝ ኢልና ሕውስ ኢልናዮም ሻቡ። ቀያሕ እያ ነይራ ቀያሕ ጓል ኣኽርያ፣ ኣበይ ከም ዝኣተወት ደልየ ስኢነያ። ሰሚዕክያ ሰሚዐያ፣ ናትኪ ይፈልጥን ነታ ግርህነተይ ግና ሽዓ ስኢነያ። ኣብ ዘላ ዘይብላ ካንሽር ቢላ። ወይ ኣነ ተካል፣ ወይ ኣነ ተካል፣ ወይዛ ግርህነተይ፣ ዘይናተይ ከናዲ ስኢነ ክናተይ። ጸላም ዕንቁ ሓፍተይ ኣበይ ትህልዊ? ትብርትዒ ዶ ትጃጅዊ? ይሰልጠኪ ዶ ትበኹሪ? ጽልኢ ምሂሮምና እናበሉ ፍቕሪ፣ ዓይንና ኣንቂሮምና እናረኣና ከይንርኢ። ንሳቶም ከ ኣበይ ይህልዉ? እቶም መጋዋሕቲ ምስቶም ዘይደረፍቲ፣ ቱፍ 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 ቱፍ፣ ይፍቲ ይፍቲ። ሕጂ ኸኣ ጉድ ምብላይ ከም ዝኣበየ፣ ምጽዕዳው ልቢ ከይረኣየ፣ ቀያሕ እያ ጻዕዳ ንጸላኤ፣ ቀያሕ እያ ጻዕዳ ንጸላኤ እናተባህለስ ክድረፍ ሰሚዐ እያ ትብል። Oh my God, this is so deep. ተስፋ ገብር። ዘሕስበኒ ነገር እዩ። እቲ ስነ ጥበብናሲ ብፍላይ ካብ ብንእሽቶኻ እንድሕር ንዕኡ ቁሉዕ ኮንካ ዓቢኻ፣ እንተጸቢቑ ብጽቡቕ ጸልወካ እዩ። እንተ ደረጅኡ ትሕት ኢሉ ኸኣ፣ ትሑት ደረጃ ናብራ ክትነብር ዝድርኽ ወይ ድማ ዝጸሉ ኮይኑ ኢኻ ትረኽቦ። ከምኡ ኮይኑ ይስምዓኒ። ሕጂ፣ እታ ግጥሚ ባዕላ ክትዛረብ ጽቡቕ ኮይኑ ይስምዓኒ። ብዝኾነ ግን፣ ካብ ትዕዝብቲ ተበጊሰ እየ ገጢመያ። ኣየናይ ትዕዝብቲ እዩ? እንታይ ኣሎ መሲልኪ፣ ክሊፓትና፣ ፊልምታትና፣ ደርፍታትና፣ እቶም ደረፍቲ ይረዳእዮም ኣይረዳእዮም፣ ኣብ ልዕሊ እቶም ሰማዕቶም ጽልዋ የሕድሩ እዮም። ብኽልተ ሸነኽ፣ እንተ ብእወታ እንተ ብኣሉታ። ሕጂ ኣብዚኣ ዘለዉ ገጸ ባህሪ እንታይ እዮም? ወድን ጓልን እዮም። ቆልዑ ከለናሲ መልክዕ ኣይንፈልጥ፣ ጽቡቕን ሕማቕን ኣይንፈልጥ ኢና፣ ዓሌት ኣይንፈልጥ፣ ቋንቋ ኣይንፈልጥ፣ ብግርህነት ኢና ንጻወት። ደሓር ግን፣ እናዓበኻ ክትከይድ እንከለኻ፣ ናብ ዝተፈላለየ ስርዓታት ኤክስፖዝድ ትኸውን፣ ትቃላዕ ኢኻ። ሓደ ካብ ስርዓታት ባህሊ እዩ። ባህሊ ብገለ ሸነኹ ብደርፊ ገይሩ ይግለጽ እዩ። ሕጂ እቲ ደርፍታትና እንታይ እዩ ዝብል? እንታይ እዩ ዘስርጽ ኢለ ሓሲበ። ስለዚ እዞም ሰባት እዚኣቶም እታ ጓል ጸላም እያ ነይራ ሕብራ። እቲ ቆልዓ ብዛዕባ ሕብሪ ይሓስብ ኣይነበረን። እቲ ደራፋይ ወይ ድማ በዚ ናይ ሕጂ ክንሪኦ ከኣ ንኽእል ኢና። ኣብቲ ክሊፓትና ንርእየን ኣዋልድ እዚኤን ጥራየን ዝፍቀራ ናብ ዘብል ኣተሓሳስባ ክወስድ ዘለዎ ተኽእሎ ልዑል እዩ። ስለዚ ንስኻ መንእሰይ ኮንካ ክትዓቢ እንከለኻ ነቲ ዝረኣኻዮ እናበሃግካዮ፣ ነቲ ትርእዮ ዝነበርካ እናደለኻዮ ኢኻ ትዓቢ። ስለዚ እዚ ቆልዓ እዚ ግርህነቱ ተሸይጡ፣ ካብታ ዘፍቅራስ ተፈልዩ፣ ደሓር ግን ቀይሒ ፍቕሪ ዘይምዃኑ ፈሊጡ፣ ሕጂ ጸላም ዕንቁ ሓፍተይ ኣበይ ኮን ትህልዊ፣ ትብርትዒ ዶ ትጃጅዊ እዩ ዝብላ ደሎ። ንዓ ኣይረኸባን። ዘይናተይ ከናድስ ስኢነ ክናተይ እዩ ዝብላ ደሎ። ኣበይ ትህልዊ እዩ ዝብላ ደሎ። ኦኬ? ምኽንያቱ ደሓር ሪያላይዝ ገይሩ ማለት እዩ። ናይ ብሓቂ ፍቕሪሲ ኣብቲ ምስ ግርህነተይ ከለኹ፣ ምስ ቆልዓይ ከለኹ ሽዑ እዩ ነይሩ። ሕጂ ገሊኡ ደርፍታት ከምዚ ብርግጽ ንስዕስዓሉ፣ ንሕጎሰሉ ገለ ንኸውን። ኬድካ ኬድካ ግን እቲ ስርጸቱ ኣሉታዊ ስርጸት ክኸውን ይኽእል እዩ ካብ ዝብል ሓሳብ ተበጊሰ እየ ነዛ ግጥሚ ጽሒፈያ። This is so deep. ክብረት ይሃብኪ። This is so deep. ኪኖ ደጋዊ መልክዕ፣ ኪኖ ደጋዊ ጽባቐሲ ደድልየና፣ ሪኳየርድ ዝገብረና ነገር ኣሎ ኢና ንብል ዘለና። እወ፣ ከምቲ ኣንቶይ ዝብለኪ ነበርኩ፣ ሕጂ ናይ ኸሊል ጅብራን ከተንብቦ ከለኻሲ፣ እወ፣ ከምዚ ብዛዕባ ደጋዊ ጽባቐ ገለ ኣይዛረብን እዩ። ከመይ ይገልጻ ንጓል ኣንስተይቲ ኸሊል ጅብራን? ከመይ ይገልጻ? ሓቂ ሓይሽ ኣብ ብዙሕ ጽሑፋቱ ድምጺ ናይ ደቂ ኣንስትዮ እዩ። ድምጺ ናይ ደቂ ኣንስትዮ እዩ። ወላ እውን ኣብዘን ውሑዳት ዝተርጎምኮን ክርእየን እንከለኹ፣ ንኣብነት ሰልማ ትበሃል ገጸ ባህሪ ኣላ፣ ኣብታ ብሮክን ዊንግስ ዝተመንዐ ኣኽናፍ ኢለ ተርጒመያ ኣለኹ። ሰልማ፣ እቲ ወዲ ኸሊል ጅብራን እዩ ከም ካራክተር ወይ ድማ ከም ጠባይ ዘሎ። ርእይ መሰበላሲ ኣብኡ ከሎ እያ ውሕጥ እትብለሉ። ውሕጥ እዩ ዘብላ። ትኣትዎ ማለት እዩ። ክትኣትዎ እንከላ ብመልክዓ ገለ ኣይዛረብን እዩ። ሓደ ኤተርኒቲ ወይ ድማ ከምዚ መንፈስ ዘለኣለማውነት ኣብ ውሽጣ ከም ዘሎ እዩ ዘይበሊ። ግና እንታይ እዩ እቲ ባህሊ ይዕምፀን ነተን ደቂ ኣንስትዮ። ምስ ሃብታማት የመርዕወን። ምስ ደረጃኦም ልዕል ዝበሉ ሰበ ስልጣን ክኾኑ ይኽእሉ፣ ናይ ሃይማኖት መራሕቲ ክኾኑ ይኽእሉ። ኮታስ ነቲ ዘለዎም ንዋት ይኹን ደረጃ ኣብቲ ሕብረተሰብ ንዑ ተጠቒሞም ኣብ ልዕሊ ደቂ ኣንስትዮ ዝፍጽምዎ ዓመጽ ንዑ እዩ ከቃልዕ ዝፍትን። ስለዚ ኣብ ብዙሕ ነገራት ኸሊል ጅብራን ድምፂ ናይ ደቂ ኣንስትዮ ኮይኑ እዩ ዝፅሕፍ። ስለዚ ነታ ጓል ኣንስተይቲ ኪኖ ደጋዊ መልክዓ ብውሽጣዊ ዘለዋ ስፒሪት ወይ ኢነርጂ እዩ ፊል ድገብራ ትብለኒ ኣለኻ። ብርግፅ እዋ፣ ብዙሓት ከዓ ተደቂሰን ዝነብራ ማለት እዩ። ቃልሲ ይኾን፣ ኣብ ቃልሲ እየን ዝነብራ። ምክንያቱ መንፈሶን ይድቆስ፣ ሕልመን ከዓ ይቕህም። ስለዚ ሕልመን ከይነበራሉ ይሞታ፣ ዳርጋ ኬጅ ድኾና ማለት እየን። ኣብ ማሕዩር እየን ዘሕልፍኦም። ሕጂ ሰብ ነቲ ሓዳርካ ርእዩ ክመዝነካ ክእል ይኸውን፣ ክዛረበልካ ክእል ይኸውን። ፅቡቕ ናብራ ኣለዋ እታ ጓል እቲኣ ደኣ፣ ፅቡቕ ገዛ ኣለዋ፣ ከመይ ዝበለ ሰብኣይ እንዳተመርዐያ፣ ከምዝን ከምትን ዘለዎ፣ ከምዝን ከምትን ይብለካ። እታ ትነብራ ናብራ ግን ንሳ ጥራይ እያ ትፈልጣ። ነቲ መንፈሳዊ ሸነኻታ ዘይርዳኣላ ሰብኣይ እንተኾይኑ ስኒ ፅቡቕ ናብራ ትነብር ኣላ ክትብል ኣይትኽእልን ኢኻ። ኣይትኽእልን ኢኻ። ምክንያቱ ህይወት ብብዙሕ መዳያቱ ዝለዓለ ሸነኽ ኮይኑ እውን ዝስምዓኒ፣ ንሕና መንፈሳውያን ፍጡራት ኢና። ኦፍ ኮርስ። ብብዙሕ ነገራትና ማለት እዩ። ብርግፅ ኣካላዊ ሸነኽ ኣለና፣ ኣእምራዊ ሸነኽ ኣለና፣ ማሕበራዊ ሸነኽ ኣለና። እቲ ዝዓበየ ነገር ንሰብ ሰብ ዘብሎ ግን እቲ መንፈሳዊ ሸነኻት እዩ። ንሱ እንተዘይተሓልዩ ኣብቲ ማሕበራዊ ህይወትካ ጥዕና የብልካን፣ ኣብ ኣካላዊ ህይወትካ ሸነኽካ ፅቡቕ ክትመፅእ ኣይትኽእልን ኢኻ። ኣእምሮኻ ከዓ ዝገደደ ማለት እዩ። ሕጂ ነዚ ከመይ ጌርና ኢና ክነስተብህለሉ ዘለና ወይ ከመይ ጌርና ኢና ኣተኩሮ ሂብና ክንሰርሓሉ ዘለና? ምክንያቱስ ቀሊል ጠመተ ኣይኮነን፣ ኣዝዩ ዓብዪ ነገር እዩ ኢለ ሓስብ ኣነ። ከምኡ እዩ ማለት ሲ ፀላዊ እንድሕር ኮንካ ብፍላይ ሲ እንታይ ኢኻ ትፀሉ ክትሓስብ ኣገዳሲ እዩ። እዚ ከዓ ካብ ነብሰ ግንዛቤ እዩ ዝብገስ። ግቡእ ነብሰ ግንዛቤ ኣለዎ ድዩ እቲ ስነ ጥበበኛ? ካባይ ጀሚርካ ሲ ካባና ጀሚርካ። ንነብስና ክንሓታ ፅቡቕ እዩ። ግንዛበና ንነብስኻ ዘይፈለጥካያ ሲ ንኻልኦት ከተፍልጥ ኣይትኽእልን ኢኻ። ምክንያቱ ተጋጊኻ ኢኻ ንኻልኦት ተጋጊ። ተጋጊኻ ሲ ንኻልኦት ተጋጊ። ኣብ ገለ እዋን ከምኡ ኢለ ነይረ፣ ሞናሊዛ ምስላ ገለ ብሉኻ ብዙሓት ደረፍቲ፣ ገጠምቲ ገለ ብሉ። ሕጂ ሞናሊዛስ ብሓቂ ሲ ፅቡቕ ገይሮም ብዕምቆት ተረዲኦሞ ዶ ኾኑ? እቲ ስነ ጥበባዊ ፅባቐ ናታ ብዕምቆት ሲ ተረዲኦሞ ዶ ኾኑ? ኣብ ገሊኡ ከምዚ ማሪታዊ ዝመስል ነገራት ትሕዝቶ ዘለዎ ደርፍታት ንሰምዕ ኢና። ሕጂ ዘይከሓድ ነገር ከዓ ፅልዋታት ኣሎ። ዘይከሓድ ነገር እዚ ፅልዋታት ኣሎ። ስለዚ እቶም ስነ ጥበበኛታት ካባይ ጀሚርካ ነብስና ክንፍትሽ፣ ኣነ መን እየ ክንብል፣ ናይ ብሓቂ ግቡእ ግንዛበ ናይ ገዛእ ርእሰይ ኣለኒ ድዩ? ነብስኻ ትፈኹሰካ ትኽእል እያ፣ ክትደክም ትኽእል ኢኻ። ግን ባዶነትካ ምልላይ ከዓ ፅቡቕ ነገር እዩ። ሓጓፋትካ ምልላይ ፅቡቕ እዩ። ድሓር ከመይ ጌርካ ትመልኦ ካልኣይ ስጉምቲ ትኸውን። ቀዳመይቲ ስጉምቲ ግን ባዶነትካ ክትፈልጥ ወይ ድማ ከተለሊ እዚ ኣገዳሲ እዩ። ስለዚ ካብኡ ይጅምር። ሽዑ እታ ትፈልጣ ኢኻ ተካፍል። እታ ትፈልጣ፣ ብፍላይ ብትሕትና እንተ ደኣ ኮይኑ፣ እታ ትፈልጣ ፅባሕ ንግሆ ካልእ ሰብ ክትከውን ትኽእል ኢኻ። ሎሚ ከምቲ ዝድለ ብልቦና ደረጃ ኣብ ዝለዓለ ፅፍሒ ዘይክትበፅሕ ትኽእል ኢኻ። ግን ኩሉ ግዜ ከምቲ ዝበልኩኺ ናይ ተምሃራይ ልቢ ህልወካ፣ ተጓዓዛይ ምዃንካ ትኣምን፣ ኣብ ፅባሕ ከዓ ክትዓቢ ምዃንካስ ዝከሓድ ነገር ኣይኮነን። እንድሕር መሊአ ቀፂፀ ኢልካ ግን ወዲእኻ ኢኻ። ወዲእኻ ኢኻ። እዋ። መሊአ ቀፂፀ እናበልካ ትደርፍ፣ ትገጥም፣ ትፅሕፍ እንተ ደኣ ኮንካ፣ ኣብ ገለ ሸነኽ ተጋጊኻ ንኻልኦት ከተጋጊ ትኽእል ኢኻ። ብርግፅ ተስፋ ይገብር እዚ ኣዝዩ ዓብዩ ዓሚቕ ዝኾነ ትሕዝቶ ወይ መልእኽቲ እዛ ውሽጥኻ ዘሎ ትብለን ዘለኻ ሕጂ ንዓይ ኩሎም ስነ ጥበበኛታትና ብምልኣት ተረዲኦም ክሰርሕሉ ተስፋ ይገብር። ኣይ ሆፕ ከዓ እቶም ኦዲየንስ ከዓ ልክዕ ብተዛማዲ ኪኖቲ ብዓን ዓይንና ዘብለጭልጭ ግዜያዊ ወይ ድማ ደጋዊ ዝኾነ ነገራት ኣብቲ ዝበልናዮ መንፈሳዊ ሸነኽና ክንብርትዕ ተስፋ ይገብር። መንፈሳዊ ሸነኽ ክንብል እንከለና ሕጂ ብዙሕ ሰብ ምስ ናይ ቃል ኣምላኽ ጥራይ ዘተሓሕዞ ነገራት ኣሎ። ሓቂ ከም ዝርዳእኒ ዘሎ ግን ነታ ሶል ኣብ ውሽጥና ዘላ ንዕኡ ዝምግብ እንኮላይ ክኾን ኣለዎ ማለት ከ ኢኻ። ሓቀይ? ብርግፅ፣ ሓቀይ እንዴ? ብርግፅ። ንፈልዮ ዲና ካብኡ ዋላ ኣይፍለን እዩ? ከመይ? ኣንእሽተይ ኣብርሃለይ እስከ። እዚ እንታይ እዩ፣ ዋላ ዝተሓሓዝ እዩ ኩሉ ሓደ እዩ። ሓደ ዓይነት ግንዛበ ክህልወና ኢለ እዩ። ፅቡቕ፣ ኣነ ሰብ ተሞኪሩ ባዕሉ መልሲ ተረኸበ ይሓይሽ። ከምኡ ካብ ይሓይሽ? ኣነ ክዛረብ ነነብስና ከምኡ ንምሕተታ? ይሓይሽ። ግን እንታይ ደኣ ኣምን ኣነ ሰብ እቲ ዝዓበየ ሸነኹ መንፈሳዊ ሸነኹ እዩ። ብርግፅ። መንፈሳዊ ሸነኹ እንድሕር ኣድቦ እንድሕር ዘይሂቦ ኮይኑ፣ ኣብቲ ካልእ ሸነኻት ክዕወት ዘሎ ተኽእሎ ፀቢብ ኮይኑ ይስምዓኒ። ኣብ ትንተና ከይኣተና ማለት እዩ። ኣብ ትንተና ተኣቲና ክተብለና እያ፣ ካልእ ጫሌዳ ክትመፀና እያ። ካብ ርእስና ከይንወፅእ። ስለዚ ኩላትና ዋላ ኦዲየንስና በባዕልና ዲስካቨር ንግበሮ። እወ፣ በቃ ናብ ውሽጥኻ ምእታው እኮ ነቲ መንፈሳዊ ብቕዓትካ ምፍታሽ ማለት እዩ እኮ። ከምዚ ኢልካ ንነብስኻስ ተገምጢልካ ትሪኣ ኣለኻ። ልክዕ ንሕና ኣብ መስትያት ቆይምናስ ንስጋና ንሪኦ ሓቀይ ምሽ? ናብ ነብስኻ ክትኣቱ እንከለኻ ኸዓ እቲ መንፈሳዊ ብቕዓትካ፣ ኩነታትካ፣ ውሽጥኻ ትምርምሮ ወይ ድማ ትፍትሾ ኣለኻ ማለት እዩ። ካብኡ ዝብገስ፣ ካብኡ ዝወፅእ ፅሑፋት ከዓ ከምዚ ፅሩይ መዓር እዩ። በዓል ዊልያም ብሌክ እኮ ከምኡ እዮም ድብሉኻ። ዊልያም ብሌክ ንገዛእ ርእሱ ከምኡ ኢሉ ፅሒፉ ኣሎ። ሓደ ገጣማይሲ ካብቲ መንፈሳዊ ሸነኻቱ ክብገስ ክኽእል ኣለዎ። እንተዘይኮይኑ ከምዚ በየነ ሃይለ ዝብሎ ኮነ ተገብረ ክትፅሕፍ ትውዕል። ዝኾነን ዝተገብረን ኢኻ ክትፅሕፍ ትውዕል። ካብ ሓሳባት ወሪድካ። እወ፣ ዕምቆት ዘይብሉ ማለት እዩ። ርቀት ደይብሉ። ተባህለ ተገብረ ገለ ኢልካ ስለ ዝፀሓፍካ ከዓ ብዛዕባ ህይወት ፅሒፍካ ማለት ኣይኮነን። What a perfect level of maturity። እዛ ዝበልካያ ሓንቲ ትገልጽ ጽብቕቲ ግጥምስ ዘኪረ ካብዛ እንታይ እዩ ዝበሃል መዝሙር ትንሳኤ እያ ትብል ሓቂ? ኣዎ፣ መዝሙር ትንሳኤ፣ እወ። ትተሓሓዝ ዶ ኮይና ተሰሚዓትኒ ዋላ ስቕ ኢለ? ክትከውን ትኽእል እያ። ገሊኡ ባህግታት እዩ። ቀዳመይቲ ክስታይ እያ ዘላ፣ ግጥሚ እያ ዘላ ኣብዛ መጽሓፍካ። መዝሙር ትንሳኤ እያ ትብል። ኣንብብለይ። ይፈትዎም እየ በቃ እንድዒ። ይፈትዎም እየ። ሓጻር ትመስል ትኽእል ትኸውን እያ ክብራት ተዓዘብተይ ግን ብልጭ ይብሉኒ እዮም፣ ይፈትዎም እየ። ንዓኻ ከብለካ ኢለ ደይኮንኩ ስለ ዘስተማቕሮም እየ ንዓኻ እውን ዓዲመካ ሕጂ። መዝሙር ትንሳኤ እያ ትብል። ምስ ባሕተኹ ኣብ ጸሎተይ፣ በሎኽ በለ ንቑሕ ግርህነተይ፣ ለካ ናተይ ዝመሰለንስ ዘይናተይ። ሞትካ ረኣኹ ኣብ ክንዲ ሞተይ፣ ውሕጥ ኢልካ ኣብ ባዶነተይ፣ ኦ መን ከማይነተይ። እንታይ ኢለዮ ምዃን ማዕረ ሰበይ፣ እንታይ ኢለዮ ምዃን ትሕቲ ሰበይ፣ እንታይሲ ኢለዮ ምዃን ልዕሊ ሰበይ፣ ሰብ እንተበጺሐስ ከም ዓቢ መኽሰበይ። Thank you። ሕጂ ኣብዚ ሓደ ኣንነቱ ቀቲሉ ወይ ባዶነቱ ኣቢሉ ዝፈለጠ እዩ። ፈሊጡ፣ እወ፣ ነቲ ኣንነቱ ሳኡ የእትዎ፣ ጤቄቅ ኣቢልዎ ማለት እዩ። ቀቲልዎ ማለት እዩ። ደሓር ንሱ ይወፅእ። ንሱ ይወፅእ፣ እወ። ሕጂ ማለት ይረዳኣና ኣይረዳኣና፣ ከምዚ ብገለ ሸነኽ ናይ ከም መን ከማይነት ወይ ከዓ ኣንነት ነገራት፣ ኣንነት ስምዒት ክህልወና ይኽእል እዩ። ሕጂ ኣብቲ መወዳእታ መስመራት ናይታ ግጥሚ እንድሕር ርኢኽያ፣ እወ። ሰብ እንተበቂዐስ ከም ዓባይ መኽሰበይ እዩ ዝብል ዘሎ። ኣብዚ ቀረባ እዋን እንታይ ኣንቢበ ነይረ? ኣዘኪርክኒ። ህይወት ይብል፣ ህይወት ውድድር ዘይኮነት ጉዕዞ እያ እዩ። ውድድር ምሳኺ እንድሕር ተወዳዲረሲ፣ እሞ ንስኺ ሰነፍ ተኾንክስ ኣብ ምንታይ ይብጽሓኒ? ቀዲመኪ ንኣኺ ወይ ብግልባጡ። ኣነ ሰነፍ ኮይነ ንስኺ ቀዲምክንሲ፣ ኣይብጽሓካኒ። ካብቶም ሰነፋት ቀዳማይ ወጺኻሲ፣ ሜለ ካብታ ናይ ትማሊ ሜለ ከመይ ኣላ ኢልኪ ንነብስኺ ክትሓትያ እታ ዝሓሸት እያ። ስለዚ ህይወት ውድድር ዘይኮነት ጉዕዞ እያ። ጉዕዞ እያ። ክትጓዓዛ እዩ ዘለካ። ከመይ ዓይነት ፔስ፣ ከመይ ዓይነት ስጉምቲ ትኸይድ ንዓኻ ይምልከተካ። እቲ ውሽጣዊ ሰላምካ እዩ መረጋገጺኻ። ዝስምዓካ ሰላም። ዝስምዓካ ሰላም ክብለኪ እንከለኹ፣ ካብ ኣንነት ዝስምዓካ፣ ካብ ኣንነት ወይ ድማ ካብ መን ከማይነት ዝብገስ ሰላም ክህሉ ይኽእል እዩ። ግን እዚ ነዊሕ ኣይጸንሕን እዩ። ቀልጢፉ እዩ ፐሪሽ ዝገብር፣ ዝጠፍእ ማለት እዩ። ሕጂ ምስ ነብስኻ ጥራይ ተወዳደር። ንሱ እዩ። ግርማይ ካብታ ናይ ትማሊ ግርማይ ከመይ ኣሎ? ስለዚ ህይወት ጉዕዞ እያ፣ ውድድር ኣይኮነትን። ስለዚ ጉዕዞ ምዃና እንድሕር ፈሊጥካ ኸኣ ኣብ ጸጽባሕ ባዶነትካ እናመላእኻ ክትከይድ ኢኻ። ወላ መን ሽሙ ከምኡ ይብል እዩ፣ እዚ ሩሚ፣ ሩሚ ከምኡ ይብል እዩ። ባዶነት ጸጋ እዩ ድብሎ። ብኸመይ? በርሚል ባዶ ተደይ ኮይኑስ ማይ ኣበይ ከመይ ጌርካ ተዕርቀሉ? ባዶ ክኾን ኣለዎ ቀድም ማይ ከተዕርቀሉ ተኾንካ። ሓቀይ ምሽ? ገፈጥ መፈጥ እንድሕር መሊኡ ጸኒሑሲ ኣበይ ትመልኣሉ? ክትጎድል ኣለካ ማለት እዩ። ክትጎድል ኣለካ፣ ኩሉ ግዜ ትሕት ክትብል ኣለካ። ኣብቲ ትሕትናኻ እዩ ልዕልና ዝመጽእ። ኣብ ትሕትናይ እንታይ ትብል? ኣብታ ወዲ ሰበይቲ እየ ትብል ግጥሚ። ትሕትናይ ዘይምዃኑ ድና። ትሕት ምባልሲ ድንን ድንን ኢልካ ምኻድ ጥራይ ኣይኮነን። ድና ኣይኮነን። ይርድኦ እዩ ብጌጋ። ቅንዕናይ ከኣ ደይምዃኑ ድርቅና። ቅንዕ ኢልካ ሓሳባትካ ስለ ዝገለጽካ ክትብሎ ዝግባኣካ ስለ ዝበልካ ከኣ ደረቐኛ ማለት ኣይኮነን። እዚ ገለ ሃጓፋት ባዶነት ኣይስማዕ ክትረክብ ኢኻ። ከምኡ ክትረክብ ከለኻስ ሓበን ክስማዓካ ኣለዎ። ምኽንያቱ ክትቅበል ድልው ኢኻ። ክፉት ኣእምሮ፣ ክፉት ልቢ ኣለካ ማለት እዩ። ከመይ ድመጽእ ሽዑ መዝሙር ትንሳኤ ይኾነልካ። መዝሙር ትንሳኤ ትትንስእ፣ ይኾን፣ ትትንስእ። ትበቁል ማለት እዩ። ከምኡ ብሎ እዮም ኣርቃይ፣ እዚ ባምቡ ትሪ ዝበሃል ኣሎ። ኣርቃይ እወ፣ እዚ ፍሉት ዝሰርሕሉ፣ እዋ። ዝጻወትሉ እወ። ክተኽልዎ ከለዉ ሲ፣ ተዘይተጋጌት ልክዕ ተደምጽዮ እቲ ዓመት፣ ማዕለሽ። ዓመት ደሓን። ኣይተሓዝለይ። 5 ዓመት ኣይወፅን እዩ። ሱር እዩ ዝሰድድ ንታሕቲ። ብልቢ። ድሕራ ውሽጢ ሓንቲ ዓመት 24 ሜትሮ ድዩ ገለ ንላዕሊ ይኸይድ። ስስ ትሕትና ጽቡቕ እዩ። ሓደ ሓደ እዋን ንብዙሓት ዘይክመስሎም ይኽእል እዩ። ግን ኣብ ህይወትካ ስለ ትርእዮ ሲ ተታሓትካስ ሓጢኣት ይብሉ። ወይ ብውሕዱ ወላ ትሑት ኣይትኹን ሲ ነቲ ምትሓት ክትደልዮ። ክትደልዮ። ክትቁንዞ ዝተርፈኒ በቃ። ነገር ኣሎ ኢልካ ክትብህጎ ትሓስብ። በቃ። ሲ ቀሊል ነገር ኣይኮነን። ብዙሕ ነገር እንዲና ንብህግ። እዋ። ኣቀምሽ? እዋ። ኩሉ ግን ንረኽቦ ማለት ኣይኮነን። እዋ። ብውሕዱ እታ ባዶነትካ ምፍላጥ፣ ዘይትኽእል ምዃንካ ምፍላጥካ ብዙሕ ከም ዝተርፈካ። ቀዳሚት ስጉም ስለ ዝኾነት፣ ባዶነት ጽቡቕ እዩ፣ ጸጋ ባዶነት እዩ። ጽቡቕ እዩ። ስለዚ ሩምስ ሓቁ ኣሎ። ሩሙ ሓቁ ኣሎ። ኣዝዩ እንድዒ ደስ ኢሉኒ፣ ኣነ ተሓጒሰ ብጣዕሚ። ክፈልጥ ከም ዘለካ ምምሃር፣ ክትምሃር ከም ዘለካ ምሕሳብ። ክውስኽ ኣለኒ፣ ተርፈኒ ብዙሕ እዩ። ኣብ ዘለኹ በቃ፣ በቃ ቢለ ኢልካ ደይ ምሕሳብ። እዚ እዩ ትሕትና፣ ትርጉም ትሕትና። ድንን ኢልካ ምኻድ፣ ቀስ ኢልካ ምዝራብ ገለ ጥራይ ኮይኑስ ኣይስምዓኒ። ቅኑዕ ዝኾነ ክስታይ ከዓ ክንህቦ ኣለና፣ ሓቀይ ነቲ ትሕትና። ቅኑዕ ዝኾነ ዴፊኒሽን ክንህቦ ኣለና። እወ፣ ምኽንያቱ ገሊኡ ህይወት ኣሽሙ እዩ ከምዚ ኣቋሪፀ ክዳ ከይኮን እምበረ። ወዲ እጆኻ። ከምዚ ብስነ ሞጎት ወይ ከዓ ብሞጎት ትምልሶ ኣይኮነን። ከምዚ ክልተ ተደምሮ ክልተ ኣርባዕተ ገለ ኣይኮነን። ገሊኡ ኣብ ህይወት ትምኮሮ ኢኻ። እወ። ትምኮሮ፣ ትጥዕሞ። እቲ ሰብ ከዓ ተደይ ተመኪሮ ንዓኻ ዓሻ ክብለካ ክእል እዩ። ዓሻ ክብለካ ክእል እዩ። እቲ ትሕትናኻ ሲ ከምዚ ድና ኮይኑ ክስምዖ ክእል እዩ። ከምኡ ኮይኑ ክስምዖ ክእል እዩ። ክስምዖ ክእል እዩ። ግን ንስኻ ኣብ ህይወት ንስኻ ትምኮሮ፣ ኣብ ውሽጥኻ ንዓኻ ንበይንኻ ዝስምዓካ፣ ዘዕግበካ። ዕግበት ድዩ ሰላም ድዩ ገለ፣ ካልእ ሰብ ኣይጠዓሞ። ኤክስፒሪየንስ ንሳቶም ኣይገብሮ። ዝበሉ ይበሉስ ንስኻ ትሕት ተበልካ ንዓኻ እዩ። ኣድቫንቴጁ ፈቲንኩም ጠዓምዎ። ፈቲንኩም ጠዓምዎ ኢኻ ትብል። ካብዞም ግጥምታት ትፈትዋ ግጥምኻ ካብ ስጋብ ሕጂ ካብ ዝገጠምካዮ ነይቲ እያ? እወ፣ ከምዚ ምሻሎ ንሰኑ ነዲኺ መፅየሲ ካብዞም ደቅኽስ ትፈትዮ፣ ትፈትዮ ተዝብላ ፅቡቅ ኮይኑ ይስምዓኪ። ኖ፣ ኖ፣ እዋ። ኣይትሕተትን እያ። ሕጂ ከምኡ እዩ። ገሊኡ ማለትሲ ኣብቲ መዓልታዊ ናብራይ፣ ኣብቲ ህይወተይ፣ ካብ ዘጓነፈኒ ጎፍታታት ዝተገጥመ ግጥምታት እዩ። ስለዚስ ነፍሲ ወከፍ ግጥሚሲ ናታ ተራ ኣለዋ ኢለ ይሓስብ ማለት እዩ። ብኩሉ እቲ ግጥሚ መንደቕ እንተ ደኣ ኮይኑስ፣ ነቲ መንደቕ ወላ እታ ኮረት ክትወፅእ ኣይደልያን እየ ኣነ። ኦኬ። ምኽንያቱ እታ መንደቕ ክትህሉ ኣለዋ። እዋ፣ እታ ኮረት ትህሉ ኣለዋ። ተገድስ እያ ማለት እዩ። ብርግጽ። ክደቅቕ ይኽእል፣ ክፈሪ ይኽእል፣ እቲ ናቱ ኢሞሽናል ኢምፓክት፣ እቲ ጽልውኡ፣ እቲ ስምዒታዊ ጽልውኡ ገለ ኣብቲ ኣንባቢ ካብ ናብ ክፈላለ ይኽእል እዩ። እዋ። ገሊኡ ሕጂ ኣነ በቃ ብውሽጠይ ከምዚ እናተቓጸልኩ ዝገጠምኮ ግጥሚ ሰብ ደይዝክሮ ኣሎ። ከም ንኣብነት ከም በዓል እንታይ? ኣሎ። ኣብ ገለ እዋን ከ ኣሎ ከዓ፣ ገሊኡ እቲ ሰብ ኣየንብቦን እዩ። ከም በዓል እንታይ ወይ ከም ገጢምካ ትፈልጥ? ኣይዛረበሉን። ከም እዚኣስ ብዙሕ ሰብ ከንብባ እዩ፣ ንብዙሕ ሰብ ክትንክፍ እያ ገለ ኢልካ ትገጥሞ ግጥምታት ኣሎ። ከምኡ የጓንፍ እዩ። ኣብ ገሊኡ ከ ኣሎ ከዓ ሰብሲ ክዝክሮ ደይትጽበዮ ገለስ ዋው ገለ ይብል። ዝብለካ እዚ ኣሎ። ከምኡስ፣ የጓንፍ እዩ። ሕጂ እንታይ ክብለኪ ደልየ፣ ኣነ በቃ እታ ስርሐይ ምግጣም እያ። ንዝገጠምኮ ግጥምታት ከዓ ከም ደቀይ ክሪኦም ይደሊ፣ ከም ናተይ ክሪኦም ይደሊ። ስለዚ ከማልካ ርግጽ ናይ ትሕተትን እያ ኩላትና ትፈትዎ እንድዮም። ግጥሚ ኢልካ። እወ፣ ኣይደልን እየ። ነስተማቕሮ ተልክኒ ግን ግጥሚ ብግጥሚ ከነስተማቕር ንኽእል ኢና። ግጥሚ ብግጥሚ። ነናቱ ዝኽርታት፣ ነናቱ መበገሲታት፣ ነናቱ መልእኽታት ስለ ዘሎ፣ እዋ። እቲ ግጥሚ ሲ ከምዚ ሰልፍ ኤቪደንት እዩ። ኣብኡ ከሎስ ባዕሉ በቃ ክዛረቦ ነገር ኣሎ። ባዕሉ ይዛረብ በቃ። ኢሞሽናሊ ሕጉስ ክትከውን እንከለኻ ወይ እውን ሕዝን ክትብል እንከለኻ ትጽሕፎም፣ ዝጸሓፍካዮም ግጥምታት ኣለዉ? ወይ ደይ ትርስዖ? እዚኣ ኣብ ከምዚኣ ሞመንት እየ ጽሒፈያ ትብሎ? ኣብዚ የለን እምበር፣ ሕጂ ንኣብነት ኣብርሃም ኣፈወርቂ ምስ ሞተ ስኒ ንገዛና ብእግረይ እናኸድኩ ከለኹ እዚ ገጢመ እየ። ኣብዚ መጽሓፍ ግን የላን። እንታይ ተስፋ ትብል? ገብር ኣብዚ ትዝክራ ዲኻ? ኣይዝክራን እየ። ከሞን። ኣይዝክራን እየ። ብዛዕባ እንታይ ነይራ እታ ግጥሚ? በቃ ምስ ሞተሲ ኣብቲ ባሕሪ ምስ ኣተወስ ሽዑ እየ ገጢመያ። ዝገርመኪ ክትህልወኒ ነይርዋ እንዲ፣ ክትህልወኒ ነይርዋ። ኣብቲ ሶፍት ኮፒ ኣላትኒ። ግርሜስ ዓይነይ፣ ሕጂ ኢሞሽናሊ ሕጉስ ክትከውን እንከለኻ ወይ እውን ክትሓዝን እንከለኻ፣ ሰብ ከም ሰብሲ ክስማዓካ ከሎ ሓደ ነገር ብጥልቀት ስምዒታትካ ብግጥሚ ዝገለጽካዮም ግዜያት ኣለዉ ወይ ደይ ትርስዖም? እዚኣ ከምዚኣ ምስ ኮንኩ እየ ጽሒፈያ ትብሎም ኣለዉኻ? እወ፣ ብርግጽ ኣይሰኣኒ እኮ። ማለት ኣብቲ መዓልታዊ ህይወትካስ ማሕበራዊ ምውስሳእ ኣለካ። ምስ ሰብ ኢኻ ትውዕል፣ ሓቀይ? እወ። ስለዚ ምስ ሰብ ክትውዕል እንከለኻ ዝሕጉስ፣ ዘጉሂ ኣጋጣሚታት ከጓንፈካስ ግድን እዩ። ባህርያዊ ኮይኑ ይስምዓኒ እዩ። ግድን እዩ። ደሓን ወላ ጓህን ሓጎስን ከይበልና ኸኣ ብብዙሕ ሸነኻቱ ስምዒት እዩ። ስምዒት እዩ። ስምዒት እዩ። ንሕና ከም ስምዒታዊ ሸነኽሲ ኣለና። ልክዕ ከምቲ ኣንተወይ ዝብለኪ ዝነበርኩ፣ እቲ ኣካላዊ፣ መንፈሳዊ ገለ ዝብለኪ ነበርኩ፣ ስምዒታዊ ሸነኽ እዚ ኣለና። እንታይ ትገብር ከኣ ኣይርድኣካን እዩ። ምናልባሽ ግጥሚ ካብኡ ናብኡ ዝግ ምስ በልካ ዶ ትጽሕፎ ትኸውን? ምኽንያቱ ኣነ ኣውለኛ ወይ ድማ ማሰኛ ኣይኮንኩን። ከምዚ ስፖንታኒዮስሊ ብኡ ንብኡ ገለ መጺኒ ተበልኩኹሲ እዚ ሓሶት እዩ። ፒሮን ወረቐትን ኣዋዲደ ኣብ ገዛይ ኮይነ እየ ዝጽሕፎ፣ ወይ ድማ እንዳኸድኩ ከለኹ ኣብ ርእሰይ ዘመላልሶ መስመራት ኣለዉ። ጸኒሐ ኸኣ ኣብ ወረቐት ዘስፍሮ ግጥምታት ኣሎ። ከምዚ ውዑይ ስምዒት ገለ ክብለካ ኣይክእልን እየ። ኣብቲ ግጥምታት ኬድካ ክትረኽቦ ትኽእል ኢኻ። ሕጂ ንኣብነት ኣብ 2019 ዝገጠምኳ ነይራ፣ እዚ ዓደይ በዓልቲ ጸጉሪ ትብልሲ፣ ኣነ ከንብባ ከለኹ ብኻልእ ሸነኽ ኢለ እየ ኣንቢበያ። ከምዚ ናይ ሓበን፣ ናይ ኩርዓት ገለ ኢለ እየ ኣንቢበያ። ራህዋ ተኽለማርያም ትበሃል ተዋሳኢት ኣላ፣ ንፍዕቲ። ራህዋ፣ እወ። ሕጂ ኡጋንዳ ኣላ። ኡጋንዳ ኣላ ሕጂ። ንፍዕቲ ሞኖሎግ ገለ ተቕርብ። ንሳ ከተንብባ ከላስ ሕንቕንቕ እናበለት እያ ኣንቢባቶ። ሽዑ ኣብ ከባቢና ዝነበሩ ሰባት ክነብዑ ከለዉስ ይዝከረኒ። እዚ ሕጂ ንዓይ ካብ ትጽቢተይ ወጻኢ። እወ። ተረዲኽኒ ኣለኺ? ሕጂ እቲ ግጥምስ ንዓይ ጥራይ ዘይኮነስ ንኻልኦት ከ እንታይ ይብሎም ገለ በበይኑ ክኸውን ይኽእል እዩ። ናብ ሕቶኺ ክምለስ ግን እዚ ከምዚ ብፍሉይ ክሓዝን ከለኹ፣ ክሕጎስ ከለኹ ገለ ከምኡታት የብለይን መስለኒ። ስቕ ኢለ በቃ ከምዚ ምስትንታን፣ ምሕሳብ፣ ምናልባሽ ደሓን ከየጋንኖ ኸኣ ክትዓሙቕ ትደሊ፣ ሓደ ርእሲ ተልዕል እሞኒ ብዛዕባ እዚኣስ ክጽሕፍ እየ ገለ ኢልካ ዕዮ ገዛ ትቦ ነቲ ትሕተ ውነኻ ማለት እዩ። ነቲ ሳብኮንሸስ ማይንድ ናትካ እሱ ኸኣ ይሰርሕ ይመስለኒ። ብጣዕሚ ይሰርሕ እዩ። ንኣብነት እዚኣ ወዲ ሰበይቲ እሲ ቅድሚ ነዊሕ እዋን ዝሓሰብኳ ኣብ ርእሰያ ነይራ። ግን ሲምፕሊ ሓደ እዋን ዎክ እንዳገበርኩ ድየ ወላ ብብሽክለታ እንዳኸድኩ ንገዛይ ገለ መስመራት መጺኒ፣ ኣብ ገዛና ከይደ ቀጺለ ወዲኤዮ ማለት እዩ። ሕጂ ስምዒት መጺኒ ሽዑ ንሽዑ ቢልዮ ከምዚ መሰጓነፈኒ ገለ ደይኮነስ ኣብ ገሊኡ ብኸመይ ትገጥሞ እውን ኣይርድኣካን እዩ። ባዕሉ ይመጽእ ጥራይ። ፎርሙላስ የብሉን ኮታ። ፎርሙላ የብሉን። ብኸምኡ እዩ ፍሎው ዝገብር። እዛ ናይ ኣብርሃም ኣፈወርቂ ሽዓ ዝጸሓፍካሉ ሞመንት ኸ ኣብ ክስታይ ጌር ነርኩም እንዳተመለስኩም? ናይ ኣብርሃም ኣፈወርቂ ሞት ምስ ሰማዕና፣ ሽዑ ንገዛና ዎክ ገብር ነይረ፣ ዓዲ ሰጉዶ እዩ ገዛና። ብእግረይ እንዳኸድኩ ከለኹ እታ ግጥሚ ኣብ መገዲ ወዲኤያ። ብርእሰይ ማለት እዩ። ሕጂ እታ ግጥሚ የላን ምሳይ፣ ኣብ ሶፍት ኮፒ ግን ኣላትኒ፣ ክበኪ ክእል እየ ኣብ ዝኾነ እዋን። ከነንበሎም ተዓዘብትና። ግጠማ ተልክንስ ገለ መስመራት ከየባላሹ እሞን ነታ ግጥሚ ኸኣ ከየፋኹሳ ትትረፈኒ ደሓነ። ግን ከምኡታት ኣሎ፣ ዝስምዓካ ስምዒታት ኣሎ እሞኒ በቃ ኣብዚስ የቕለውልወካ። ሽዑ ገዛኻ ሒዝካዮ ትኸይድ፣ ከምዚ ተፍስሶ ማለት ኢኻ፣ ተፍስሶ በቃ። ቀለም ጌርካ ተፍስሶ። ቀሊል ነገር ኣይኮነን። ርግኣት በዓልቲ ወርቂ ስኒ። ርግኣት በዓልቲ ወርቂ ስኒ። ርግኣት ሓፍተይ ተስፋ ዘናብራ። ንሎሚ ከም ሻሙ ንጽባሕ ዘብላ። ዝሰገረቶ ሕሰም ዝተነድቆ መዳይቦ ርስዕ ኣቢላስ ቅድሚኣ ትዕጅቦ። ቁጥዕ ኢላ ናብ ባህታ፣ ዕትብ ኢላ ናብ ፍሽኽታ፣ ክትክእለሉ ተዓዊታ። ወርቂ ስና ተሞንግያ ኣብ ማእከል፣ ምሊሕ ምሊሕ ትብል ባህታ ትዕንግል። ርግኣት ሓፍተይ ተስፋ ዝቕናታ፣ መን ኣጉሪፍኪ ኢሉ መን ዘይሓተታ፣ መን ክትብሎሞ ሕሉፋ ዘይናታ። ወርቂ ስና ንስና ምስ ተክኦ፣ ፍሽኽ ትብል ፍሽኽ ሓጎሳ ተጉልሖ። ባዕሉ ፈልጥ ትማሊ ድጉልጉል ተብሎ፣ ብኻሕሳ ሎሚ ንጽባሕ ትስእሎ። ርግኣት ሓፍተይ። ሕጂ ግርመይ ስሓዊ ብግጥሚ ከምዚ ዓይነት ጦብላሕታ ዘለዎ ዓይነት ፍርያት ኣፍሪኻልና ኣለኻ ስጋብ ሕጂ። ኣብ ጋዜጠኝነት ከዓ ካብ ዝተመረቕካሉ ናትካ ቢኤ ዲግሪ ምዃን ሓሊፉ ነዊሕ ዓመታት እውን ሰሪሕካሉ ኢኻ። ኣዝዩ ነዊሕ ዓመታት ብድምፂ ሓፋሽ ይኹን ብሬድዮ ዛናን ሬድዮ ባናን ሰሪሕካሉ ኢኻ። ሕጂ ብመዳሕ መራሕ መደብ ኮንካ ድምፅኻ ከዓ ክጥዕም መዓት እዩ። ብዙሓት ሰባት ከምኡ ምብሉኻ ዶ ኾን? የቐንየለይ። ኣነ ይኸውን ቤዝ ድምፂ ዝፈቱ ኮይነ ዋላ ኩሉ ሰብ፣ I don't know፣ ፈትወይ ግን ፍትዊ ድምፅኻ ብጣዕሚ። መራሕ መደብ ኮንካ ትሰርሖ ብዙሕ ከም ሆስት ኮንካ ትመርሖም መደባት፣ ዓበይቲ መደባት እውን ኣለዉ። ሕጂ ብዙሓት ሞያታት እዮም። እዚ ኣቐዲምና ደልዓልናዮ ዓንተወይ ናይ ከሊል ጅብራን ይኹን ናይ ካልእ ናይ ትርጉም መፅሓፍቲ ተበርክቶ ናይ ትርጉም ዓውዲ ከ ኣሎ። ኣነ ክሪኦ ከለኹ ሕጂ በበይኑ ርእሱ ዝኸኣለ ዓውዲ ኮይኑ ይስምዓኒ። ርእሱ ዝኸኣለ እዩ። ሊትሬቸር ትምህሮ ነዊሕ ግዜ እውን ኣሎ። ንነዊሕ ግዜያት ዝቐጸለ ናይ ስነ ጽሑፍ ትምህርቲ እንዳመሃርካ ድፍረኻዮም መንእሰያትና ዝመሃርካዮም ትምህርትታት እውን ኣዝዩ መሊኡ ኣሎ። ሕጂ ኣዝዩ ብዙሕ ሞያታት እዩ ክሪኦ እንከለኹ። ሓደ ሰብ ኮይኑስ ከምዚ ሓደ ሰብ ጋዜጠኛ ጥራይ ክኸውን ይኽእል እዩ። ምልእ ከብል ከዓ ክእል ይኸውን። ገጣማይ ኮይኑ ከዓ ከምዚ ዓይነት ጦብላሕታ ዝፈጥሩ ዓሞቕቲ ጥዑማት ገለ ጽቡቓት ስራሓት ከዓ ከፍርየልካ ከዓ ሓደ ነገር ክኸውን ይኽእል እዩ። መራሕ መደብ ኮይኑ፣ ገለ ሆስት ኮይኑ ገለ ክገብር ከዓ ሓደ ነገር እዩ። ሕጂ ትበዝሓኒ እንዲኻ ኣብ ገለ ነገር ይበዝሓኒ እዩ። ንስኻ ነየናይ ትፈቱ ካብዞም ኩሎም ሞያታት ደስ ኢልካ ትሰርሖ እንታይ እዩ? እዋይ፣ እዚኣ ኸ ከምታ ናይ ግጥሚ እያ መስለኒ። ነታ ትፈትዋ ግጥምኻ ድበልኳ? ከመይ እያ መስለኒ። ብልቢ? ምኽንያቱስ እንታይ እዩ፣ ነቲ ትገብሮ እንድሕር ዘይተፍቅሮ ኮንካ ተዘይገበርካዮ ይሓይሽ። እወ። ኣይሕስወልክን እየ እኮ ሕጂ ኣብ ገሊኡ፣ ዝኾነ ከምዚ ጠለባት ክመጻካ ክእል እዩ። እወ። ባህ እንድሕር ዘይብለካ ኮይኑ ኣይትኸዶን ኢኻ። እዚኣስ ኣይናተይን እያ ትብል። ንኣብነት ሕጂ ናይ ስነ ልቦና መጽሓፍ ሓደ እዋን ኣምጺኦሙለይ። ብዛዕባኣስ ገምጋም ክትገብረልና ገለ ኢሎም። ሪቪው፣ እወ። እሞ ኣነ ናይ ስነ ልቦና ተምሃራይ ወይ ከዓ መምህር ኣይኮንኩን፣ ተምሃራይ እውን ኣይኮንኩን። ናይ ስነ ልቦና መጽሓፍቲ የንብብ እኾን፣ ግን ከምዚ ሪቪው ከግብር ዘኽእል ተኣሽሙስ የብለይን። ናብኡ ዝወስድ ከምዚ ፓሽን ኣለኒ ክብለክ እውን ኣይክእልን እየ። ኣረ፣ ስለዚ ኣብ ገሊኡ መደብ ምርሓልና ይብሉኒ እዮም፣ ደስ ይብለኒ። ሕጂ ሓደ ሓደ ዋላ ፋሽን ሾው ይመርሕ። እወ። ደስ ይብለኒ። ሓቅምሽ ጽቡቕ ክዳን ትርኢ፣ ጽቡቓት ቆናጆ ትርኢ፣ ብጣዕሚ። ባህልኻ ተስተማቕር ገለ ስለ ዝኾነ ጽቡቕ እዩ። በቃ መንፈስካ ዝሐድስ፣ እቲ ሃዋህው ጥዑም እዩ። ሃዋህው ስለ ዝኾነ ኣይጸልኦን እየ ኣነ። ይኣትዎ ማለት እዩ። ኣብ ኩሉ ትኣቱ ማለት ግን ኣይኮነን። ኣይኮነን። ስለዚ፣ ግጥሚ ንብብ ተልክን ባህ እናበለኒ የንብብ። እወ። መጽሓፍ በቲ ዓቕሚ ሪቪው ግበር ተልክኒ ባህ እናበለኒ ሪቪው ይገብር። እወ። መደብ ክመርሕ እንተኾይነ ከዓ ባህ እናበለኒ መደብ ይመርሕ። ስለዚስ እቲ ትኸዶ ባህ እናበለካ ክትገብሮ ዝበለጸ ነገር እዩ። ባህ ኣብ ዘይብለካ ነገር እንድሕር ተሳቲፍካ ግን፣ ወላ ንዓኻ እውን ዕግበት የብሉን። ጥዕና ዕግበት ዝህብ ኮይኑ ኣይስምዓኒ። ጥዕና ከዓ ድህብ ኣይኮነን። ክው ጥዕና ዝህብ ኣይኮነን። ምኽንያቱ ኣእምሮኻ እንዲ ዝርበሽ፣ እ? ከምዚ ኣብ ዘይቦልቦላኻ ትኣቱ ማለት እኮ ኢኻ። ክትሕልዎም ዘለውኻ ነገራት ኣለዉ። እዚ ነዊሕ ግዜ ዝመሃርካዮ ናይ ሊትሬቸር ትምህርቲ መዓስ ጀሚርካዮ? ማለት ቀሊል ዘይኮነ ፍርያት እዩ ንሱ እውን ስነ ጽሑፍ። ኪኖ ምብርካት ናብ ምምሃር ኬድካ ብዙሓት ስነ ጥበባውያን እውን ተፍርየልና ኣለኻ። ኣብ ኤርትራ ጀርመን ትምህሮ ነዊሕ ተኸደ ግዜያት ኣሎ። መዓስ ጀሚርካዮ? ከመይ ተበጊስካ ኣቢልካዮ? ኣብ 2008 ይመስለን እንተዘይተጋገ ኣብ ድምፂ ሓፋሽ እናሰራሕኩ እንከለኹ ኣጋጣሚ ኣዳላዊ መደብ ስነ ጥበብ ስለ ዝነበርኩ ነቲ መደባተይ ዝኸውን ጽሑፋት ከንብብ ግድነት እዩ ነይሩ። ብርግጽ ሞያይ ጋዜጠኝነት እዩ፣ ግን ናይ ስነ ጥበብ ዝንባለ ከዓ ስለ ዝነበረኒ ኣብ ድምፂ ሓፋሽ መደብ ስነ ጥበብ የዳሉ ነይረ። ኣብታት ሕጂ ምስ ስነ ጥበብ ዝተኣሳሰር ጽሑፋት የዳሉ ነይረ። ሰሙን ኣብኡ ከዓ ስለ ተዳሉ ድሓር፣ ድሕሪ ገለ ዓመታት ከምዚ ኣርካይቭ ከዓ ስለ ድሕዚ ኣነ ምስ ረኣኽዎስ ኩምር ኢሉ ጸኒሕኒ። ተገንጸልኮ፣ ተገንጸልኮ፣ ባ፣ እዚ ሲ ገለ ቁም ነገር ክግበሮ ዶ ኣይክእልን ኢለ ሓሲበ። ድሓር ሳትረብ ከይደ፣ ባ፣ ኣነስ ከምዚ ከምዚ ምምሃርኩ ገለ ኢለዮ። ናይ ሳትረብ ማናጀር ሃይለ ሚካኤል ዕቕቡ፣ ኣፍቂድለይ ኦኬ። ክላስ ሂብኒ። 2017 ጀሚረ ማለት እዩ። ሕጂኡ፣ ክሳብ ዝቐረባ እዋን ኣብኡ ክሰርሕ ጸኒሐ። ሕጂ ኸ ናብ ኤሪትሮ ጀርመን፣ ቀጺለ ኣለኹ። ክጅምሮ ከለኹ ግን ከምዚ ድብለኪ ኣብ ድምፂ ሓፋሽ እናሰራሕኩ ከለኹ ምስቲ ስነ ጥበብ ዝተኣሳሰር ጽሑፋት ስለ ተዳሉ ሓጺር ዛንታ ይምህር ነይረ። በዓል ኣርያም ወልደኣብ፣ ጸጋይ መሓሪ፣ ካልኦት ካልኦት ከዓ ክጥቀሱ ዝኽእሉ ኣይሰኣኑን እዮም። ንዓቶም ንምህሮም ነይርና ማለት እዩ። ኣብዚ ሰዓት እዚ ኣዝዮም ዓበይቲ ጸሓፍቲ ኮይኖም ከም ዘለዉ ትፈልጥ ኢኻ ምሽ? ብርግጽ፣ ብዙሓት፣ ብዙሓት፣ ብዙሓት። ኣርያም ወልደኣብ ሕጂ ካብተን ኣዝየ ዘድንቐን ደቂ ኣንስትዮ እያ። የድንቓ እየ። ብዝኸላ ኣትሒዘ ኣብ መደብ ማእዲ ስነ ጥበብ ተቕርቦ ዝነበረት ኣርቲክላት ይሰምዖ ነይረ። ተምጽኦ ኣንግል ፍሉይ እዩ። She's really talented ንዓይ ማለት እዩ። ኣነ የድንቓ እየ። ከምኦም ዝኣመሰሉ ጸሓፍቲ እንድሕር ደኣ ምሂርካዮም ነይርካ ኮንካሲ? እወ፣ ማለት ሓቂ ሓይሽ ንዓይ ቀሊል ዘይኮነ፣ ንዓይ ድፍረት ኣይኮነን፣ ግን ናቶም ጻዕሪ፣ ይሕጎስ፣ ኣነ ይኾርዕ፣ ደስ ይብለኒ። እቲ ናይ ምቕጻል መንፈሶም፣ እቲ ክዓብዩ ናይ ምድላይ ባህጎም፣ ንሱ ኸኣ እቲ ዝዓበየ ሸነኽ እዩ። ንሕና መበገሲ ኢና ሂብና ንኸውን ኢለ እየ ዝሓስብ ኣነ። ወላ ሕጂ ክሪኦ ከለኹ ኣነሲ፣ ኣብ ሳትረብ ንኣብነት ናይ 3 ወርሒ ኢለ እየ ጀሚረ። ድሓር ናብ 6 ወርሒ ኣሰጋጊረዮ። ሕጂ ገና ብሕጂ ኸኣ ዝዓሙቕ ነገር ኣሎ። ከምቲ ዓንተወይ ዝበልኩኺ፣ ተጓዓዝቲ ኢና። ትኸይድ። ተጓዓዝቲ ኢና ማለት እዩ። ስለዚ ነቲ ሰብ ተንክሶ፣ እታ ዘላትካ ኢኻ ተካፍሎ። ከመይ ኢሉ ቅጽል ግን ኣብኡ ይምርኮስ። ኩሉ ኣብ ክላስ ኣትዩ ዝተማህረ ጸሓፋይ ይኸውን ማለት ኣይኮነን። ገሊኦም ጸሓፍቲ ይኾኑ፣ ገሊኦም ናይ ክሪቲክ ሰባት ይኾኑ፣ ገሊኦም በቃ ንደስተኦም ኣንቢቦም የስተማቕሩ፣ ባህ ብሎም ይዘናግዑ። ከምኡ እዩ። ካብኦም ከዓ ከምዚኦም ዓይነት ጽቡቕ ዓበይቲ ስነ ጥበባውያን ምውፅኦም ሲ የኹርዓኒ ንምባል እንዲ ሓሲበ ኣጆኻ። ብርግጽ፣ የኹርዓካ እዩ፣ ደስ ዝብለካ እዩ። ደስ ዝብለካ እዩ፣ ይሕጎስ እየ ብጣዕሚ። ፈሪሓ ኣላ ንኣብነት ሕጂ ካብዞም ናይ ቀረባ ተምሃሮና ናይ ስነ ጽሑፍ፣ እቲ ስነ ጽሑፍ እቲ ፈጠራን እቲ ቁጽርን ኣላጊባሲ ክልተ መጽሓፍቲ ናይ ህጻናት ኣሕቲማ ኣላ። ባህ ብለካ እዩ። ብጣዕሚ። ሓሳባት ፈጠራ ጥራይ ቀሊል ኣይኮነን። ቀሊል ነገር ኣይኮነን። ብጣዕሚ ሕጂ። ስለዚ ከምኡታት ትርኢ ኢኻ ማለት። ከምኡታት ትርኢ ኢኻ። ከምዚኦም ዓይነት ተምሃሮ ዓበይቲ ጸሓፍቲ ናይ ጽባሕ ዋላ እውን ናይ ሎሚ ኮይኖም ደሎ ኦልሬዲ ንምፍራይ ናይ ዝወሰድካዮ ተባዕ ተበግሶ ከኣኒ ኣብ ከምዚ ደረጃ በጺሑስ የኹርዓኒ እዩ፣ የሐጉሰኒ ማለት እየ። ተስፋ ገብር ንብድሕሪ ሕጂ እውን ብዝዓበየ መልክዑ እንዳሰፍሐ ክትሕዞን ክትቕጽሎን ክንጽበ ኢና። ጸሎትኩም ኣይፈለየና። ኣጆኻ፣ ጸሎት ቅዱሳን ግርሜሳ ዓይነይ። ኣብ ህየሳ ዘለካ ኣረዳድኣ ከመይ እዩ? ህየሳስ ንሓደ ስነ ጥበብ ከመይ እዩ? ኣብ ህየሳ እኮ እዚ ከምዚ ፍልጠት ነይርኒ ክብለኪ ኣይክእልኒ። ሕጂ ኸኣ ተዛማዲ ዝኾነ ፍልጠት ክህልወኒ ይኽእል እዩ። ምኽንያቱ ኣብ ገለ እዋን ኣብ ስማፕ ኣድቫንስድ ሊትሬቸር ኣጽኒዐ ነይረ። ምኽንያቱ ከምቲ ዝበልኩኺ ጋዜጠኛ እየ። እታ ናይ ስነ ጥበብ ከኣ ስለ ዘላትኒ ምናልባሽ ብትምህርቲ ተሰነኽዋ ኢለ ኣድቫንስድ ዲፕሎማ ኣጽኒዐ ነይረ ኣብ ስማፕ። እዚኣ ስነ ጽሑፋዊ ህየሳ ክልተ ሰሚስተር ሙሉእ ፕሮፌሰር ጤች ህንዳዊ ምሂርኒ። ምስ ብዙሓት ካልኦት ጸሓፍቲ፣ ደረስቲ፣ ምስ ብዙሓት ተማሂርና። ሽዑ እዩ ዝርድኣካ። እቲ ህየሳሲ ምጽእ ኢልካ ብሃውሪ ትዛረቦ ገለ ኣይኮነን። ከምዚ ኣብ ገዛና ቴሌቪዥን ውልዕ ነብል እሞ ክሊፕ ትመጽእ። ወይ እዚ ኸኣ ደስ ዘይብለካ። ትካዳድን ኣእምሮ እዮ። ገለ እትብሎ ነገርሲ ኣይኮነን። ፍልጠት መሰረት ዝገበረ እዩ ህየሳ። ፍልጠት መሰረት ዝገበረ እዩ። በየናይ ኩርናዕ ትሪኦ ገለ። ስለዚ ኣብዚ ቁሩብ ዕድል ገይረ ኣነ ዕድለኛ እየ ማለት እዩ። ህየሳ እንታይ ምዃኑሲ ብውሑዱስ ክዓብየሉ ዝኽእል ፍልጠት ሒዘ ኣለኹ ኢለ ይኣምን። ሕጂ ህየሳ ከምዚ ተኣሽሙ ኣይኮነን። ዲስኣፕሩቭ ምግባር ንሓደ ስራሕሲ ጎደለታቱ ከምዚ ምእራይ ጥራይ ኣይኮነን። ወይ ሞራሉ ምዕናው። ምጉርጓር እዩ። ሓደ እዋን ምስ መለስ ከምኡ እንታይ ክንብላ ኢና? እታ ነቐፌታ ገለሲ ተብለካ፣ ነቐፌታዊ ወይ ከዓ እታ ህየሳ ገለ ብዙሕ ከምዚ ኣይከደትን ኣላ ኢለ እየ ድሓስብ። ሕጂ ምጉርጓር ይሓይሽ። ምጉርጓር እንታይ ብኩሉ ሸነኻቱ ትሪኦ። ክትሪኦ እንከለኻ ኸ ኦብጀክቲቭሊ፣ ምሽ ከምዚ ሚዛናዊ ዝኾነ ኣጠማምታ። ምኽንያታዊ። ፍልጠትካ ምርኩስ ዝገበረ፣ ፍልጠት ምርኩስ ዝገበረ። ምኽንያቱ ካብ በዓል ፕላቶ ጀሚርካ ክሳብ እዚ ዘለናዮ ፖስት ሞደርኒዝም ኤራ ገለ ዝበሃል ኩሉ ክትፍትሾ ጽቡቕ እዩ። ሽዑ ነቲ ተንብቦ ጽሑፍ፣ ነቲ ትሪኦ ፊልምታት፣ ነቲ ትዕዘቦ ክሊፓት ገለ ስነ ፍልጠታዊ፣ ክልሰ ሓሳባዊ መዳያት ጌርካ ክትፍትሾ ኣገዳሲ እዩ። ስለዚ ህየሳ ጽቡቕ እንዲ ግን ከምዚ ስምዒት ጥራይ ከይከውን፣ ስምዒት ጥራይ ከይከውን፣ ዲስኣፕሩቭ ምግባር ከ ኣይኮነን። ንሓደ ስራሕ ስኒ ከምዚ የለ ስለ ዝገበርካዮ ሓያል ሃያሲ ኢኻ ማለት ኣይኮነን። ጽቡቕን ኣሉታዊ ሸነኻቱን መርሚርካ ነቲ ሕብረተሰብ ሲ ክጠቕሞ ዝኽእል ምብርካት ኮይኑ ይስምዓኒ። እወ፣ ብዓይኒ እቲ ሃያሳይ ማለት እዩ። ርእሱ ዝኸኣለ ናይ ክሪቲሲዝም ትምህርቲ ዝሓትት ነገር እዩ። ብዓይኒ ስነ ጥበባዊ ስራሕ ከ? ስነ ጥበባዊ ፍርያትን ስነ ጥበበኛታትና ኸ ከመይ ክቕበልዎ ኣለዎም እንከ? ዋላ እውን ኦዲየንስና። እዋ፣ ንሱ ደኣ ሓቂ ሓይሽ ትብዓት እኮ እዩ። ነቐፌታ ምቕባል እኮ ትብዓት እዩ። ልቦና እዩ ኸኣ። ትብዓት ካብ ልቦና እንድዩ ዝመጽእ። ድፍረት ኣይኮንኩን ዝብል ዘለኹ። ትብዓት። ድፍረት ከምዚ ናይ ግዝዋ እዩ። ትኽ ኢልካ ናብ ሓዊ ኢኻ ትኣቱ። ትብዓት ግን ተኣሽሙ እዩ። ካብ ልቦና እዩ ዝብገስ። ሕጂ ልቦና እንድሕር ኣለካ፣ ንዝመጸካ ሓሳባት ብኽፉት ኣእምሮ፣ ብኽፉት ልቢ ክትቅበሎ ዘሎ ተኽእሎ ልዑል ኮይኑ ይስምዓኒ። እቲ ሃያሳይ ከኣ ፍልጠት መሰረት ዝገበረ ህየሳ እንድሕር ኣቕሪብልካ፣ ተደይ ከሲብካሉስ ኣይኽስረካን እዩ። ስለዚ መኽሰብካ ተኾንካ ደይ ትቕበል። እወ። ጽቡቕ እዩ። ኣብ ገሊኡ ግን ኣዕናዊ ዝኾነ ህየሳ ከኣ ኣይስኣንን። እወ። ነዚ ከኣ ትነጽጎ። እወ። ከምዘይ ናትካ ትርእዮ። ከጎናድበካስ የብሉ። እወ። ከጎናድበካ የለን። ብዝኾነ ከምቲ ዝበልኩኺ እዩ። ኩሉ ግዜ ሲ ተጓዓዛይ ምዃንካ እንድሕር ፈሊጥካ፣ ንውሽጥኻ ካብ ውሽጥኻ ክትጥምት እዩ። ኣለካ። ካብ ውሽጥኻ እዩ ዝብገስ እኮ። ብከባቢኻ የገድሰካ እዩ ከባቢኻ። ከባቢኻ የገድሰካ እዩ። ከባቢኻ ክደቑሰካ፣ ክርምሰካ ግን ከተፍቅደሉ የብልካን። ዘለካ ኮይኑ ይስምዓኒ። ልክዕ ኣለኻ። ስለዚ ኩሉ ኣርቲስት ከኣ በዚ መልክዕ እዚ ክርእዮ ኣገዳሲ ተስፋ ይመስለኒ። ንገብር። ብጣዕሚ። ግርሜሳ ሓወይ፣ ሓንቲ ከይረስዓኳ ክሓልፍ ደይደለኹ ነገር ከኣ ኣላ። ሓደ ግዜ ጌርኩማ ዝነበርኩም ነገር እያ ነይራ። ብቓላት ምቕባእ፣ ብቕብኣ ምግጣም ኣብ ትሕቲ ዝብል ቴማ ደዳለኹማ ፕሮግራም ነይራ፣ ሓቂ? ነቲ ግጥምታትካስ ብቕብኣ ዝሰርሕዎ ነይሮም ኣርቲስትስ በዓል ሳማንዳር፣ በዓል ቢንያም ዮሴፍ። ካበይ መጺእኩም እቲ ሓሳባት መጀመርታ? ዋላ እውን ብቕርጻ ቅርጺ ዝተሰርሐ ስራሓት እውን ርእየ ነይረ መስለኒ ሽዑ እታ መዓልቲ። እወ፣ እዚ ፈለማ ምስ በዓል ሳማንዳሪ፣ ዮሴፍ፣ ቢንያም ብሓንሳብ ኢና ኣብ ሳትረብ ንምህር ነይርና። ኦኬ። እሳቶም ቅብኣ ምህሩ፣ ኣነ ኸኣ ስነ ጽሑፍ ይምህር። ሕጂ ኣብኡ እቲ ሌላና። ፈለማ ግን ሳማንዳሪ ነዛ ግጥሚ ኣይፈልጣን ነይሩ፣ ነዛ መጽሓፍ። ኣብ ገለ እዋን ኣብ ጁኒየር ኣነ የቕርብ ነይረ ብዛዕባ እዛ መጽሓፍ። ድሓር ኣብኡ ምስ መጸ ይሰምዓኒ ነይሩ ማለት እዩ። ድሓር ግርም እዩ በቃ፣ ብሓንቲ ለይቲ ኣንቢቡ፣ ንጽባሒቱ ኣብ ኢምፔርያል ቆጺሩኒ። በቃ ተሓጒሰ ኣነ በቃ። እዚ ሓደ ሰብ በቃ ንዓይ ልዕሊ 50 ኮይኑ ተሰሚዑኒ። ደስ ኢሉኒ በቃ፣ ገጽ ብገጽ እናገንጸለ ብዛዕባ ግጥምታተይ የዕሊሉኒ። ብድሕሪኡ ቀጻሊ ነዕልል፣ ንበዓል ቢንያም ከኣ ጸልይዎም ብዛዕባ ግጥምታተይ የዕልሎም። ድሓር ሓደ መዓልቲ ኮፍ ኢልና እንዳዕለልና ከለና፣ እዚ ግጥምታት እዚ ክቕባእ ምኸኣለ ዶ ገለ ዝብል ሓሳብ ይነግሮም ማለት እዩ። ንሳቶም ከኣ ደስ ኢልዎም። ደስ ኢልዎም። ድሓር ኣነ ረሲዐ እቲ ፕሮጀክት። ንሳቶም ለይትን መዓልትን እናሰርሑ ብዙሕ ቅብኣታት ሰሪሖም ካብቲ ግጥምታት ተበጊሶም። ሽዑ ኣነ ኸኣ ኣርኪበዮም። እወ። እሞ ንስርሓያ፣ ንስርሓያ ተባሂልና፣ ከም ትዝክርዮ ኣብ ሓኮሰ ኣብዚ ክለብ ማለት እዩ። ሳባ በየነ ሓጊዛትና ናይ ኮክቴል ወላ ናይ ቦታ፣ እቲ ክለባ ዓጽያ እያ ነቲ ኣጋጣሚ ፈጢራትልና። ኣብዚ ኸኣ ናይ ሽዱሽተ ድዩ ሸውዓተ መዓልታት ናይ ኤግዚቢሽን ተኣሽሙ ኣቕሪብና። ብዝኾነ ግን ደሓን ከይዳ መስለኒ፣ ቀዳመይቲ ተመክሮና ስለ ዝነበረት ንዓይ ጽቡቕ ጦብላሕታ ገዲፋትለይ ከይዳ እታ ከም ተመክሮ። ንቐጻሊ ከማንሲ ከምኡ ዓይነት መደባት ክንሰርዕ ብዙሓት ርእይቶ ሂቦምና፣ ክንገብሮ ከኣ ተስፋ ንገብር። ተስፋ ንገብር። ስለምንታይ መስሊካ ሰብ ፈትይዎ ኮይኑ ዝስማዓኒ፣ ኣነ ብፍላይ ደስ ዝበለኒ፣ ሓደ ሞያ ወይ ሓደ ጥበብ ምስቲ ካልእ ጥበብ ተሳንዩ ክሰርሕ እንከሎ፣ it will be like boom እዩ ድብል። ብርግጽ። ፍሉይነት ኣለዎ፣ ጽባቐ ኣለዎ። ኦ፣ ብኸምዚ ኣንግል ከ ኣሎ ኢልካ ኢኻ ትሓስብ። ሕጂ ኣነ ነዛ ርቃት ከዕጠን ትብል ግጥምኻ ብኻልእ ኣንግል ተረዲእያ ጸኒሐ ክኸውን ይኽእል እየ፣ ብኻልእ ሚንስ ኣስተማቒረያ ጸኒሐ ክኸውን ይኽእል እየ። ሳማንዳር ምስ ሰኣላ ግን ስኢልዋ ከኣ ብኸመይ ኣቢልዋ ክገልጸለይ እንከሎ ግን፣ ኦኬ፣ ሶ ከምዚ ከኣ ማለት እዩ፣ በቲ ናቱ ፖይንት ኦፍ ቪው ማለት እዩ። ብርግጽ፣ በቲ ናቶም መርኣዪ በቲ ናቶም እዮም ስኢሎማ። ጦብላሕታ ከኣ ክጥምቶ ከለኹ ኣነ ክልተ ሰለስተ ብዙሕ ድኾነ ክስታይ ትኾነልካ ይበዝሓልካ ማለት እዩ፣ ይህፍትመልካ ማለት እዩ። ሕጂ ሓደ ጥበብ ቅብኣ ርእሱ ዝኸኣለ ጥበብ እዩ። ግጥሚ ርእሱ ዝኸኣለ ጥበብ እዩ። ሓደ ጥበብ፣ ሓደ ጽባቐ ምስቲ ካልእ ጥበብ፣ ምስቲ ካልእ ጽባቐ ተሓዋዊሱ ክሰርሕ እንከሎ፣ እንድዒ ፍሉይ ነገር ይኾነካ ምሽ? ልክዕ ከምዚ ንደርፊ ክሊፕ ምስ ተሓወሶ፣ ድራማቲክ ፓርት ምስ ተሓወሶ ድጽብቕ መሊሱ። እዚ ኸኣ ልክዕ ከምኡ ኮይኑ ዓይነት ኮይኑ ይስምዓኒ። ብርግጽ ከምኡ ኢና ንብል። ዋላ ኣብቲ ኣጋጣሚ ገሊጸዮ ከም ዝነበርኩ እውን፣ እቲ ስነ ጥበብ ብሓፈሽኡ ሲ ካብቲ ዝፈላልዮ እቲ ዘራኽቦ እዩ ዝበዝሕ። ሓደ ቀባኣይ ብሕብርታት ገይሩ እዩ ስምዒታቱ ዝገልጽ። ሓደ ገጣማይ ከኣ ብቓላት ገይሩ ይቐብእ። እወ። ንኣብነት፣ ስእላዊ ዝኾነ መግለጺታት ክህበኪ ከለኹ፣ ናይ ማመት ንኣብነት እሞ ንውሰድ። እወ። ማመት ስምረጾ ከናፍራ ከም መዓር ዝጽጾ ገለ ክብለኪ ከለኹ፣ ወይ ድማ ማመት ጸጉሪ ርእሳ ኣዳጉር፣ ጸጉሪ ርእሳ ባላ መደገፉ፣ ማመት ማመት ቅርኒብ ዓይና ኩሕሊ መራግፉ፣ ጸጉሪ ርእሳ ባላ መደገፉ፣ እንኳን ዓለም ኣቕሽሽቲ ሓነፉ ኢለ ክገጥመልኪ ከለኹ፣ ኣብ ርእስኺ ስእሊ እየ ዝፈጥረልኪ ዘለኹ። እወ። ብቓላት ገይረ ይቐብእ። ሓቀይ ምሽ? እወ። ቀባኢ ከኣ በቲ ሕብሪ ገይሩ ሓሳባቱ ይገልጽ ማለት እዩ። ክልቲኡ ከኣ ከምዚ ቁጥብ ዝበለ እዩ። ቁጥብ ብዝኾነ መገዲ እዩ ሓሳባቱ ክገልጽ ዝደሊ። ስለዚ ከነዕልል ከለና እውን ኣብ ብዙሕ መዳያት ንራኸብ ኢና። መብዛሕትኦም ገጠምቲ ከኣ፣ መብዛሕትኦም ቀባእቲ ግጥሚ የስተማቕሩ እዮም። ኣብዚ ዓድና ንዓይ ከምኡ እዩ ዘጓንፈኒ። ቀባእቲ ሲ ንግጥሚ ጽቡቕ ገይሮም እዮም ዘስተማቕርዎ። ገሊኦም ከኣ ገጠምቲ እዮም። ባዕሎም። ባዕሎም ሲ ግጥምታት ሲ ይፈታተኑ እዮም ብውሕዱ ማለት እዩ። ስለዚ እቲ ዘራኽበና ብዙሕ ስለ ዝኾነ ኣብቲ ዕላላትና ከኣ ባህ እናበለና ስለ ነዕልል፣ ስለምንታይ ነዚ ሲ ናብ መድረኽ ኣውፂናስ ናብ ህዝቢ ዘይነቃልዖ ኢልና፣ ዕውትቲ ከኣ ነይራ። ብጣዕሚ ደስ ትብል እያ። ኣይ ሆፕ ኣብ ኔክስት ታይም ብኻልእ ዓይነት ፕሮጀክት ተመሳሳሊ ሓሳብ ክጽበየኩም እየ። ደስ ኢላትኒ። ወላ ካልኦት ኣርቲስትስ እውን ክርዕምዋስ ደስ ምበለኒ ነይሩ ከም ሓሳብ ማለት እዩ። ሓደ ፍቕሪ እዩ። እወ፣ ፍቕሪ እዩ። ቀሊል ኣይኮነን። ምስ ከማኻ ኣርቲስት ኣብ ካልእ ሞያ ንዘሎ፣ ወላ እውን ተመሳሳሊ ሞያ ምስ ዘሎ ከማኻ፣ ኣነ በይነይ ካብ ክጎይ ምስ ካልኣይተይ ከምኣይ ክጎይ ክልተ ኢነርጂ፣ ክልተ ጽባቐ፣ ክልተ ጉያ እዩ፣ ክልተ ጥበብ እዩ። ላይክ ቡም ትብል ኮይኑ ይስምዓኒ። ሕጂ ትበዝሕ፣ ትጽብቕ፣ መሊስካ ትብርትዕ፣ እቲ ስራሓትካ ከኣ ዝያዳ ጦብላሕታ የሕድር እምበር፣ ውድድርሲ ኣይኮነን። ናብታ ናይ ዓንተይ ፖይንት ከኣ ክምለስ፣ ኣብ ውድድር ኣይኮንናን ክንምለስ፣ ኣብ ጆርኒ ኢና ንነብር፣ ጉዕዞ እዩ። ሶ ብሓንሳብ ተተጓዓዝካዮ ከኣ ይጽብቕ መስለኒ፣ ብፍላይ ንዓኻ ዝመስሉ ሰባት ተኾይኖም። ናይ ብሓቂ። ይቐልል እዩ። ብሓባር ኢኻ ትዓቢ። ብሓባር ኢኻ ትዓቢ። ብሓባር ኢኻ ትዓቢ። ተመክሮታት ትለዋወጥ። ኣብ ጽባሕ ከኣ ሓደሽቲ ሰባት ትኸውን። ንሱ እዩ። ኣብቲ ጽባሕ ሓደሽቲ ሰባት ኢኻ ትኸውን። ከምቲ ዝነበርካዮስ ኣይትኸውን። ትሕደስ ብጣዕሚ። ነገራት ብኻልእ መሸናኽ ትሪኦም። ግርሜሳ ሓወይ፣ ካብዚ ክንብሎ ዝጸናሕና ስራሓት ብተወሳኺ ኣብ ናይ ዶኪመንታሪ ፊልምታት ዳይሬክቲንግ፣ ኣብ ካልእ፣ ኣብ ካልእ፣ ኣብ ዝተፈላለዩ ነገራት ትነጥፍ ኢኻ። ከመይ ግዜኻ ተመሓዳድሮ? ማለትሲ ታይም ማኔጅመንትኻ ከመይ እዩ? እሞ ኸኣ ናብራ ኣሎ ምስኡ ሓዳር፣ ኣቦ ቆልዑ ኢኻ። ሕሰቦ። እንድዒ ይከኣል እንድዩ ርግጸኛ እየ፣ ግን እሞ ኸኣ ንኹሉ ብዕዉት ሚንስ ብኸምዚ ክትውጽኦ ግን ኣብ ምሕደራ ግዜ ዘለካ ኣጠቓቕማ ከመይ እዩ? እዋይ፣ ከይሕስወልኪ፣ ከይሕስወልኪ እሞ ንኻልኦት ከኣ ከይተጋጊ። ኣነ ሕጂ ካብቲ ኩሉ ግዜ ንዓይ ዘቐንዝወኒ ናይ ምሕደራ ግዜ ጸገም እዩ። መምህር ተትረኽብለይ ከማን ጽቡቕ ነይሩ። ግዜ ከመይ ገይረ የካውኖ፣ ናይ ምሕደራ ግዜ መምህር ኣዝዩ እዩ ዘድልየኒ። ዓርከይ ኣሎ ዮናስ ገብረሂወት፣ ቀጻሊ ከምኡ እየ ዝብሎም። ኣብ ገለ እዋን እውን ተበግሶ ወሲድና ነይርና። እተን ዘለዋኻ መደባት ንገረኒ እሞኒ ገለ እናበለ እዚ ፈላልይወን ነይሩ። ናይ ስድራ ግዜ፣ ናይ ስራሕ ግዜ፣ ናይ ስራሕ ከኣ ካብ ናብ ናይ ትካልካ ኣለካ፣ ካልእ ለይትኻ ደፊንካ ትሰርሖ ስራሓት ገለ ኣሎ። ነዚ ከመይ ጌርካ ተካውኖሲ ገለ ፎርሙላታት ኣርእይኒ ነይሩ። ኣይከድናዮን እምበረይ። ሕጂ ከይሕስወልኪ ብርግጽ ትሰርሕ እንዲኻ፣ ንዘዝመጸ ስራሕ ትሰርሕ ኢኻ ገለ፣ ግን ከምዚ ብፕሮግራም፣ ብስኬጁል ገለ ብስሩዕ ዓይነት ኣካይዳ ይኸይድ ተበልኩኺ ከይሕስወልኪ። ሕጂ ንዓይ ምሕደራ ግዜ ዝምህረኒ ሰብ እዩ ዘድልየኒ። ኖ፣ ኖ፣ ዋላ ብስኬጁል ማራ ኦርጋናይዝድ ብዝኾነ መንገዲ ኣይትስርሓዮ። ተከናውኖ ግን ኣለኻ። ንዓይ ከምኡ እዩ ዝርድአኒ። ከምኡ ይብለኒ ሕጂ እቲ ሰብ። እንታይ እሞ ዶ ጨነቕ ኣለካ፣ ትሰርሖ ኣለኻ ገለ ይብለካ ግን። ተከናውኖ ተለኻስ ግድን ኣይኮነን። ሻርፕ ኾንካ፣ ፓንክቹዋሊቲ ሓሊኻ፣ ኦርጋናይዝድ ብዝኾነ መልክዑ፣ ሰዓታት ብሰዓታት ደቂቕ ክትሓልፍ የብላን ናይ ዝበለካ ኣይኮነን ንዓይ። Within a day፣ እታ 24 hours ናትካ ኢፌክቲቭሊ ተተጠቂምካላሲ፣ that's enough። ንዓይ ከምኡ ኮይኑ ይስምዓኒ። ኣብ ገሊኡ ሓቂ ሓይሽ ሙድ ኣሎ። ናይ ሙድ ነገር ከኣ ኣሎ። ምጽሓፍ ሲ፣ ዝጸሓፍ ተኾይኑ ብፍላይ፣ ከምዚ ኢደ እግርኻ ትተሓዝ ኢኻ። ኢደ እግርኻ ትተሓዝ። ኣነ ሕጂ ከም ጸገም እንታይ ኣለኒ፣ ኣብ መዓልቲ ሓንቲ ስራሕ እየ ዝሰርሕ መስለኒ። ወላ ንእሽተይ፣ ወላ ክልተ ሰለስተ ገጽ ትጸሓፍ ነገር፣ ንዓ ኣካዊነስኒ፣ ካብኣ ፍልይ ዝበለ ካልእ ስራሕ ክሰርሕ ይሕርብተኒ እዩ። ካልኦት ከመይ ይኾኑ ኣይፈልጥን እየ። ብዙሕ ሰብ ከምኡ እዩ። ኣነ ግን ካብቶም ከምኡ ጸገማት ኣለኒ። ጸገም ኣይኮነን፣ ሕጂ የጨንቐኒ እዩ። ክኸውን ዘይግብኦ ክኸውን ይኽእል እዩ፣ ኣይፈልጥን እየ። ማለትሲ፣ ክጭነቐሉ ዘይግብኣኒ ነገራት ይጭነቐሉ ህሉ ክኸውን ኣይፈልጥን። ገለ ግን ከምዚ ዝብለኪ እዩ፣ እቲ ዝመጸካ ስራሓት ትሰርሖ እንዲኻ፣ ግን ከምዚ ሎሚ እዚኣ ገይረ፣ ድሓር ከምዚኣ ገይረ፣ ከምዚ ናይ ሰሙን ስኬጁል ኣውፅኤ፣ ናይ ወርሒ ፕሮግራም ኣውፅኤ ገለ ብኸምኡስ ከይደ ኣይፈልጥን። በዚ ኮይኑ በቲ ኣነ ትገብሮም ተዓሞ ምህላውካ እዩ ዘሐጉሰኒ ወይ ዘዕግበኒ። ኣብኡ ኸዓ ስቲል ዕዉት ኢኻ ዘለኻ ንዓይ ማለት እዩ። ክብረት። ሕጂ ብኸምኡ እየ ካልእ ኣይኮነን ኣጆኻ። ካብቶም ዓንተ ወይ ድበልካኒ ክስምዑ ተጸቢኻ ትሰርሖም ግን ዘይተሰምዑ ግጥምታት ድበልካዮም እንተለዉ እሞኒ ሕጂ ከተንብበልና ብሓንሳብ ኮይና ከነስተማቕሮም ፍቓደኛ ተኾይንካ። እስኪ ካብዚኣ መጽሓፍ ኣብዚኣ እያ ዘላ? ዝኾነና ድዩ? ብልቢ በል። ካብ ዝታት ኣይሰኣን እዩ። ኣይሰኣን እዩ። እዚ ቅተለና መሓላ ሕጂ ደስ ዝብለኒ እዩ። ናይ ቀደም እዩ ኸዓ፣ ናይ 2006 ገለ ክኸውን ይኽእል እዩ። ክንደይ ገይሩ ኣሎ? 20 ዓመት ገይሩ። 20 ዓመት? ዳርጋ ቀደም ኮይኑ እዩ ምሽ? ሓቂ? እዚኣ ሕጂ ቅተለና መሓላ ደስ ትብለኒ እያ። ብዛዕባ ምንታይ ክሪኣ እያ? ከለኹ። ኣበይ ኣለኻ መሓላ? ንመን ትብጽሖ? ዝጠቕዐ ኢድ ብኸመይ ትረትዖ? እምነት ዲኻ መተካእታ እምነት? ፍቕሪ ዲኻ ናይ ፍቕሪ ውሕስነት? ንመን ቀተለ ይብሉኻ መሓሎ? ሰቲ ነስኒስካ ሰብ ተሻድኖ? ቅትለት እንዶ ርእዮ ንልቢ ዝኾኖ? ቃል እናተሰኹዐ ናብ እዝኒ ምቕባል ይኣቢ ዝሓንገረ ልቢ። ገለ ግበር ማሕላ ፍኹሰትካ ከይኣቢ። ልዕሊ ርእሲ ውጻእ ልዕሊ ልቢ። ትኾባ ሕልና ክሳብ እትደሚ እያ ትብል። ገለ ግበር። ገለ ግበር ማሕላ በቃ ሰብሲ ንመን ቀተለ ኢሎምሲ የቆናጽቡኻ ኣለዉ። ኩሉ ሰብሲ ኢዱ ይጠቅዕ ኣሎ። ኢዱ ይጠቅዕ ኣሎ። ገለ እዩ ዝብል። መን እዩ ክኸሶም እንድዒ? ሕጂ ኣብ ዝኾነ ርእዮ ኣይፈልጥን እየ። ማለትሲ ብዙሓት ሰባት ካብዛ መጽሓፍ ሼር ገብሩ እንድዮም፣ ኣብ ዩትዩብ የንብቡ እዮም ገሊኦም፣ ኣብ ፌስቡክ ናብ ሓፋሽ ይዝርግሕዎ እዮም። ደስ ዝብለኒ በዚ ኣጋጣሚ ከማን ከመስግኖም ይግብኣኒ እዩ። እዚ ክሕደት ተፈጥሮ ምስ ሜክኣፕ ገለ ዝተኣሳስር ኦኬ። ዝገጠምክዎ እዩ። ኣብ መሽጎራጉር ንእስነት ህድማ ካብ ተፈጥሮ ህድማ ካብ መንነት ሓዝኩኺ ኣርከብኩኺ ክብላ ንሱ ገደፍኩኻ ኣምለጥኩኻ ክትብሎ ንሳ እንሆ ተራኺቦም ከምዛ ዋዛ። ኢዳ ድዩ ዘይፈልጦ ገጻ ደጊፉ? ገጻ እዩ ብዘይፈልጦ ኢድ ተደጊፉ። እነሀት ብርካ ብዕጽፉ። ተወሽ ኢልካዮ ኣብ ዘይምለስ ሓሳብ ጥራይ ምሕንባብ፣ ምሕንባብ እያ ትብል። ማለት ብተፈጥሮኻ ክትሕበን ከም ዝግብኣካ ንምግላጽ ኢለ እየ። ሓደ ሓደ እዋን ንገርመኒ እዩ። ኣብ ኣውቶቡስ ካብኡ እዮም ተበጊሰ። ኣብ ኣውቶቡስ ገሊኡ ኢድ ከምዚ ኢሉ ሒዙ ትርኢ እሞኒ፣ እቲ ኢድ ጸለሎ፣ እቲ ገጽ ከኣ ቀይሕ ዲና ክንብሎ ወላ ጻዕዳ ገለ ክኸውን እሞኒ፣ ሕጅስ ኣየናይ ኢድ ናየናይ እዩ፣ ኣየናይ ገጽ ናየናይ እዩ ሲ ይሕርብተካ ማለት እዩ። ሕጂ ህድማ ካብ ተፈጥሮ እዩ። ኣብ ገለ እዋን ግን ትራኸብ ኢኻ፣ ትጠዓስ ማለት እዩ። ሕጂ እዛ ኣብዚ ዘላ ገጸ ባህሪ ተጣዒሳ እያ፣ ከምዚ ኢላ እያ ትሓስብ ዘላ። ስለዚ ሲ እቲ ኢድ ድዩ ንዘይፈልጦ ገጻ ደጊፉ ደሎ፣ ወላስ እቲ ገጻ እዩ ብዘይፈልጦ ኢድ ተደጊፉ ደሎ? ምኽንያቱ እዚ ጸሊም እዩ፣ እዚ ኸዓ ሽሙ ኮይኑ። ሕጂ ክሕደት ተፈጥሮ እዩ፣ እዚ ተፈጥሮኻ ምኽሓድ እዩ። እዚ ኸዓ ምናልባሽ ዘይተረድዎ ክኾኑ ይኽእሉ። ሜይቢ። ከምዚ እንዳባሃኩ ባህ እንዳበለኒ ገጢመ ከብቅዕሲ ሰብ ከኣ ክጠቕሶ ሰሚዐ ዘይፈልጥ ግጥሚ። ኣጋጣሚ። እወ፣ ዘደንግጸካ ግጥምታት ማለት እዩ። ቢብያ። ሓጸርቲ እዮም ዝመስሉ እኮ፣ ግን ብጣዕሚ እዮም ውግእ ደብሉኻ። ከይትጽበዩኒ ትብል ከ ኣላትካ ሓንቲ። ከይትጽበዩኒ ትብል ከ ኣላ። እንታይ ኢና ከይንጽበዮ ደልዩ እዚ ካራክተር በጃኻ? እወ፣ ሕጂ ሰባት እንታይ እዩ ማለትሲ፣ ኣብ ርእሴና በደል ክፍጸም ይኽእል እዩ። ሓቂ ምሽ? ሕጂ ክልተ ነገራት እዩ። ክልተ ምርጫ ኣለካ። ወይ ምሕረት ምግባር እዩ፣ ወይ ከኣ ሕነ ምፍዳይ። ሕነ ምፍዳይ። ኣየናይ ትመርጽ? ኣየናይ ትመርጽ? ሕጂ ብዙሕ እዋን ዝጠቕሳ ኣላ። ተርጒመያ ከማን ነይረ። ያ? ምናልባሽ ኣብዚ መርኣኹ ነይረ። ፎርጊቭነስ ትብል ናይ ዳቪስ ዝበሃል ገጣማይ እንዲ። ከምዚ ደሓን እቲ ዛንታ ክነግረካ ካብ ነቲ ግጥሚ፣ እቲ ዕኮት መጺኡ ይነኽሶ እሞ፣ እወ። ደሓር ይኺድ ኢለስ ሓዲገዮ እዩ ዝብል። ተዝቐትሎ ነይረስ፣ ይኺድ ኢለ ሓዲገዮ፣ ኣባይ ናብኡን ከኣስ ፍልልይ ከም ዘሎስ ኣመስኪረ እዩ ድብል። ተዝቐትሎ ነይረ ኣነ ብርቱዕ ዕኮት ምኾንኩ እዩ ዝብል። ሓያል ዕኮት። ሓያል ዕኮት ምኾንኩ፣ ንሱ ኸኣ ድኹም ዕኮት ምኾነ። ስለዚ ሓደ ሓደ እዋንሲ ካብቶም ዝበደሉኻ ኣይክትሓይሽን ኢኻ ማለት እኮ እዩ። ኣብ ሕነ ምፍዳይ ተለኻ። እወ፣ ካብኦም ኣይክትሓይሽን ኢኻ። ብርቱዕ ዕኮት። ገሊኦም ከ የደንግጹኻ እዮም። ገሊኦም እኮ የደንግጹኻ እዮም። ምኽንያቱ ስለምንታይ ከምኡ ይገብሩ? ኣብ ገሊኡ ናቶም ምርጫ ኣይኮነን። ኣተዓባብይኦም፣ እቲ ዝኮስኮሶም ነገራት ገለ ከምኡ ገይሩ ሰሪሕዎም። እንታይ እሞ ክትገብር ኢኻ? ይሽድ ፊል ፒቲ ብዘይ ቀልዓለም። የደንግጹኻ እዮም ገሊኦም ናይ ብሓቂ። ሕጂ ብኸምኡ እየ ኣነስ ከይትጽበዩኒ፣ ሕነ ክፈዲ። ሕነ ክፈዲ ገለ ገለስ ኣብ ቆይቂ እውን ዘንብረካ ማለት እዩ። እወ። ከምዚ እንታይ ዝብል ኣባህላ ኣሎ፣ ግኑን ኣባህላ እዩ እውን መስለኒ እንተዘይተጋግየ። ሓደ ሰብ እዩ የዕሊልኒ እዚኣ። እዚ ቂምታሲ ልክዕ ከምዚ ንመትሓዚኡ ዝበልዕ ኣሲድ እዩ ኢሉ ይጠቕሶ። ንመትሓዚኡ ዝበልዕ ኣሲድ እዩ። ሕጂ እቲ ኣሲድ ኩሉ ግዜ ንዓኻ ቂምታኻ ጼርካዮ ክትከይድ እንከለኻ ንዓኻ እዩ ዝበልዓካ። ንዓኻ እዩ ዝበልዓካ። ስለዚ ነብስኻ ከምኡ ክትከውን ከተፍቅደላ የብልካን። የብልካን። ከምኡ እዩ ድብል ዘሎ ኣብዚ። ሎምስ ይኣኽለካ ወትሩ ምዃን ገርሂ፣ ሴፈ ይዓትረኒ ሓዲኡ ክርኢ። ሎምስ ይኣኽለካ ወትሩ ምዃን ገርሂ፣ ክንዲ ትኽፍኦም ክፋእ ኣዕጥቐኒ ክብል ከይትጽበዩኒ እያ ትብል። ናይ ምሕረት ሰባት ይግበረና። ናይ ምሕረት ሰባት ይግበረና፣ እዚ ዝኣምነሉ እየ ዝነግረኪ ዘለኹ። ኮይነ ድየ ኣይኮይነን ግን ኣጆኻ፣ ኖ፣ ኖ፣ ኣጆኻ። ሰባት እንዲና ሓደ ነገር እየ ዝነግረኪ ዘለኹ። ከምቲ ዝብለኪ ኣብዚ ኣብ ገሊኡ እቲ ግጥምታት ባህጊ እዩ። ብርግጽ ኣነ ኣብዚ ኣርባዕተ ነጥቢ ገይረ ኣቐሚጠዮ ኣለኹ። ኣቐሚጠዮ ኣለኹ። ንኣብነት እዚ ዶሮና ሓሳባት ትብል ግጥሚ ኣላ። ገፍገፍ ኣቢለዮ ገለ። ግን ኣብ ገለ እዋን ካብ ሓሳባት ኣይትናገፍን ኢኻ። ካብ ዘናውጽ ሓሳባት፣ ኣባጓይላ ኮይኑስ ርእስኻ ይቆጻጸሮ እዩ። ንስኻ ዘይትደልዮ ሓሳባት ማለት እዩ። ሕጂ ግን እንታይ ኮንሸስ ትኸውን። ከምኡ ምዃንካ ምእማን ሓደ ዓቢ ነገር እዩ። እወ። ናብ መፍትሒ እውን ክትከይድ ኢኻ፣ ያ። ሓሳባት ንኣእምሮኻ ይቆጻጸሮ ከም ዘሎ እንድሕር ፈሊጥካ ሓደ ጽቡቕ ነገር እዩ። ብድሕሪኡ ፍታሕ ክመጽእ ናብ ሶሉሽን ትኸይድ፣ ስቴፕ 2 ትኸይድ። እወ፣ ከምኡ ኮይኑ ይስምዓኒ። ሕጂ ገሊኡ ኣብዚ ዘሎ ዝኾንክዎ እዩ፣ ገሊኡ ኸኣ ትምኒተይ ወይ ባህገይ እዩ። ናይ ኩላትና ባህጊ እዩ፣ ኣጆኻ። ናይ ኩላትና እዩ። ናይ ኩላትና እዩ። ሜላ ሃፍቲ፣ የቐንየልና። ኣዝየ እየ ዘመስግነካ። ብስም ተዓዘብትና ከምዚ ዓይነት ዓሚቕ ትሕዝቶ ዘለዎ ደስ ዝብል ደይምኖ ጽሑፋት ስለ ዘበርከትካልና፣ ብሕጂ እውን ኣዝዩ ዓበይቲ ስራሓት ክንጽበ ኢና። ኣብ ገዛኹም ባህ እናበለኩም እንድሕር ተንብቡለይ ኮንኩም ቀጻሊ። ዕድለኛ እየ። ቀጻሊ። ስሕቕ ከኣ ብገሊኡ። ክብረት ሃበለይ በልያ። ንስሕቕ ብገሊኡ። ብገሊኡ ንመሃር። እቲ ባህላታት ከኣ ተረካብ ዘረባ ነገር ዘለዎ ቅልል ዝበለ ዝመስል ነገራት ኣለዎ። እንድዒ ንፈትዎ ኢና ንሕናስ እንድዒ። ኣይ ሆፕ ከኣ ተዓዘብትና ከማይ ከስተማቕርዎ ተስፋ ይገብር። ክብለካ ስለ ዘለኒ ደይኮነስ ተሰሚዕኒ ደስ ኢልኒ ጦብላሕታይ ከካፍል መጺአ ከም ዘለኹ ክርድኡለይ ተስፋ ይገብር። እሞ ግርሜስ ዓይነይ ክበሃል ኣለዎ ትብሎ፣ ክንሓልፎ የብልናን ነገር ትብሎ፣ መልእኽቲ ንዓና ክትመኽረና፣ ነዞም ንኣሽቱ ኣሕዋተይ ጀነሬሽን ሓሊፉ ኣሎ ማለት እዩ። ኔክስት ጀነሬሽን ኮይና ናትኩም ማለት ድዩ ዋላ ብሓደ ኢና ዘለና? ዳርጋ ኣሪግና ኢና። ገሊኦም ኮ መንእሰያት እንዲዮም ድብሉና። እንዲኹም ዘለኹምስ? መንእሰያት ኣይኮናን። እንዲኹምስ? ወለዲ ስለ ዝኾንኩም መንእሰያት ኣይኮንኩም ማለት ኣይኮንኩም። ኣማ ሕጂ ትሪኣ ኣለኻ ጭልጭል ትብል ቆልዓ። ሕጂ እቲ መንፈሳ ኮይ መንእሰይ። ያ፣ መንፈስ ናይ መንእሰይ መንፈስ ክህልወካ እዩ ጽቡቕ። እቲ ዕድመ፣ ይኺድ ግን። እቲ ዕድመ በቲ ኣብ ጽሑፍ ዘሎ ካብቲ ናይ ንእስነት ይኺድ። ሓሊፍና ኢና። እቲ መንፈስካ ንእሽተይ ኮይኑ ክነብር ግን ጽቡቕ እዩ። ምስ ኤነርጂኻ ኣለኻ። ትሽምግል እምበር ሽዑ ኣይትኣርግን ኢኻ። ኣይትኣርግን ኢኻ። ክትሽምግል ትኽእል ኢኻ፣ ግን ኣይትኣርግን ኢኻ። በበይኑ። ኣይትቑንቁን ኢኻ ማለት እዩ። ስለዚ እቲ መንፈስካ ሓያል ክኸውን ከምኡ የኽእለና ኢና። ሕጂ ግን ለቨል ኣፕ ጌርኩም ኣለኹም። ኣነ ብዕድመ ምኻድ ወይ ብክስታይ ኣይሓስቦን እየ። ኣነ ከም ኣነ ክሓስቦ ከለኹ ዕድመ ምውሳኽ፣ ስፔሻሊ ንስኹም ከኣኒ ለቨል ኣፕ ኢኹም ጌርኩም ዘለኹም። ከማና ሲኒየርስ ኮይንኩም፣ መምሃራንና ኮንኩም፣ ኣለይትና ኮንኩም፣ ንሕና ሜንተር ኮይንኩም ኢኹም። ሕጂ ብኩሉ ነገር የብለካ ዘለኹ፣ ብናብራ፣ ብካራክተር፣ ብሞያ፣ በቲ ብህይወተይ ኣነ ክሕዞ ኣለኒ ኢለ ዝሓስቦ ነገራት ሲ ዕድለኛ እግዚኣብሔር ይመስገን ንዓኹም እናረኣኹ ምዕባየይ። ሕጂ ሜላ ሓፍተይ፣ ሕጂ ከይተኽብድለይ እንድየ ዝስከፍ። እቲ ዘለዎ እዩ ዘካፍል። እወ። እቲ ዘለዎ የካፍል። እተን ዘለዋኹም ንዓና ክተካፍሉና ከለኹም ከኣ እኹላት እየን ነይረን። ሕጂ ለቨል ኣፕ ጌርኩም ኣለኹም፣ ካባና መማህራንና ኮይንኩም ኣለኹም፣ ኪኖ ወለድና ማለት እዩ። ዱዋል ፐርፐዝ ኢኹም ትሃርሙ። ንማይ ሞም ቱዋርድስ ዛት ኣነ ፊል ዝገብራ። ንዓኻ እውን ከምኡ ማለት እዩ፣ ላይክ ማይ ዳድ። ሕጂ ኪኖ ብዕድመ ወለድና ከም ዝደለየ ትብሎ ወላዲኻ ሲ ጥምት ኣቢልካዮ ብዙሕ ነገር ካብኡ ትመሃሮ እንኮላይ ኢኹም ንዓና። ሕጂ ክንፈልጦ፣ እዚኣስ ተዝፈልጥዋስ ጽቡቕ ነይሩ፣ እዚኣስ ተዝርድእዋ ዝያዳ ምሓሸቶም፣ እዚኣስ ኮንሲደር ተዝገብርዋ ዶ ትብልዎ ነገር ብዙሕ ከም ዝህሉ ርግጸኛ እየ። ከምኡ ክትብለና እየ ደልየ፣ ሕጂ ንዕኡ ክትብለና እየ። ሕጂ ክደግመልኪ እየ። ነየን? ካብተን ዝበልኩ ክደግመልኪ እየ። ከመይ? ንሕና ተጓዓዝቲ ኢና። ሕራይ። ግርማይ ተጓዓዛይ እዩ። እናተጓዓዘ ኣብ ህይወቱ ብዙሕ ነገራት የጓንፎ። ሓቂ ምሽ? ከም ዝብለኪ ዘለኹ ኣብ ህይወቱ ብዙሕ ነገራት ክገብር ይኽእል እዩ። ምሳኺ ተራኺበ ኣለኹ። ካብታ ዘላትኒ የካፍለኪ፣ ካብታ ዘላትኪ ተካፍልኒ። ንሓድሕድና ንወሃብ። ንዓይ ሕጂ ህይወት እዚ እዩ። ክምህር ኢለ ገለ ሕጂ ኣይብገስን። ማለትሲ ኣብ ገለ ሕጂ ይስከፍ እየ። ነቶም ተምሃሮ እዮም ከምኡ እየ ዝብሎም። ተምሃሮ ይብለኪ ኣለኹ ብርግጽ፣ ክመሃሩ ኢሎም ስለ ዝመጹ ገለ ግን ሕጂ ብሽመይ እዮም ከማን ድፅውዑኒ፣ ግርሜሶ እዮም ድብሉኒ። ኣነ ከዓ መምህር ክብሉኒ ከማን ኣይደልን። ምናልባሽ ገለ ነገር ወሲዶምለይ ተኮይኖም ፅቡቕ ነገር እዩ። እቲ ኣነ ካብኦም ዝወሰድክዎ ከዓ ኣብ ገሊኡ ንሳቶም እውን ክሓስብዎ ይክእሉን እዮም። ብዙሕ ነገር እየ ካብኦም ዝወስድ፣ ብዙሕ ነገር ናይ ብሓቂ እየ። ሓደ ካብኡ ኣኽብሮት ምሃብ እዩ። ኣኽብሮት ምሃብ እዩ። ኣብ ገሊኡ ሲ ሰባት ኣኽብሩኻ እሞ ኣነኽስ ከምዚ ንሶም ዘኽብሩ እንደለዉ ሲ ንኻልኦት ይኽብር ዶ ይኸውን ኢልካ ንነብስኻ ክትሓታ የኽእሉኻ እዮም። ስለዚ መምሃራን ናይ ህይወት እዮም እዞም ሰባት እዚኣቶም። ስለዚ ግርማይ ተጓዓዛይ እዩ። ናይ ተምሃራይ ልቢ ክህልዎ ፅቡቕ እዩ። ኩላትና ከዓ ሓቢርና ከዓ ናይ ተምሃራይ ልቢ እንድሕር ኣለና፣ እቲ ዘለና ኣይንበቆን ኢና። ካብቲ ዘለካ ትወሃሃብ ኢኻ። ዘይብልካ ከተምፅእ ከዓ ትመጣጠር። ክፉት ልቢ፣ ክፉት ኣእምሮ ክህልወካ፣ ኩሉ ግዜ ተምሃራይ ኮንካ ክትነብር ከዓ ኣብ ህይወት ካብኡ ዝዓቢ ነገር የለን። ካብኡ ዝጥዕም ነገር ከዓ የለን። የስ፣ ብርግፅ። የቐኒለይ። ናይ ነበር የቐኒለይ። ክቡር ግዜኻ፣ ብዙሕ ነገራት ትሰርሓሉ ድግባእካ ክቡር ግዜኻ ጨወ ብዚኣ ስለ ዘንፃኹኻ ንስኻ ስራሕ ከዓ እንድያ እዚኣ። ምስ ሰባት ምርኻብ ፅቡቕ። ንሱ እዩ። ስራሕ ኣነ እዩ። ከዓ ብስም ተዓዘብቲ ኣዝየ የመስግነካ፣ ክብረት ይሃበለይ። ጋሻይ ክትከውን ፍቓደኛ ስለ ዝኾንካ ተስፋ ይገብር። ተዓዘብትና ፈትዮሞ ክኾኑ እዚ ናይ ሎማዓንቲ ዕላልና። ሕራይ እምበኣር ክቡራትን ክቡራንን ተዓዘብተይ፣ ከምዚ ክትዕዘብዎ ዝፀናሕኩም እዩ ፀኒሑ ዕላልና ምስ ክቡር ስነ ጥበበኛና ግርማይ ኣብርሃም። ዕላልና ፈቲኹሞ ክትኮኑ ተስፋ ይገብር። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰሰናዩ።